Eritrea war even necessary? This question has been debated over months across the Horn and beyond. Is another coming? And what's the end? The fear did not appear in a vacuum. In February, Eritrea mobilized reserves and tightened travel for citizens under 50 almost a year after Ethiopia signed an MOU with Somaliland and declared its need for sea access. In March, Prime Minister Abiy Ahmed published እንታይ ጀሚሮም ኣለዉ እስኪ ሕጂኸ ማለት ሓያል እዋን እዮም ገይሮም ዘለዉ እዚ ድማ ናይ ብሓቂ ብጥንቃቐ ክንሪኦ ዘለና ኢና ኤርትራውያን ደጋጊመ ክብለኩም እየ ኤርትራን ኢትዮጵያን ኩናት ከየድልየን ድዩ ናይ ብሓቂ እዚ ኩነታት ናብ ፅቡቅ ክኸይድ ዝኽእል ድዩ ክፍታሕ ዘይክእል ድዩ ኮይኑ ኤርትራን ኢትዮጵያን ኩናት ኣየድልየኒ ክንብል ከለና ኸ ስለ እቶም ካልኦት ሓይልታት ስለምንታይ እዮም ስለምንታይ ከናይ ኩናት ቋንቋ መንፈስ ክመፅእ ክኢሉ እንታይ እስከ ይብልለው ናይ ኩናት መንፈስ ክመፅእ ዝኽኣለሲ ኢትዮጵያ በመንገድ ፕራይም ሚኒስተር ገራ ባሕሪ ይግባአናዩ ወይ እውን ኤርትራ ናብ ባሕር ምስ በለት ናይ ኤርትራ መራሒ ንግብፅ ከይዱ ምስ ግብፅ ክሻጠር ስለ ዝጀመረ ናይ ኩናት መንፈስ ጀሚሩ ኢሎም ጋዝላይት ክገብሩና እዮም ዝደልዩ ዘለዎ ጋዝላይት ማለት ንዓኻ በዲሉካ ሓደ ሰብ ኩሉ ዓይነት ገበና ብልዕሊኻ ፈፂሙ ተገምጢሉ ይቕረበለኒ ክብለካ ከሎ ብሰንኪ ኸ ከም ዝኾይነ ክብለካ ከሎ ጋዝላይት ይበሃል ስለዚ እዚኣቶም ኖርማሊ ጋዝላይት ዝገብረካ ቁሩብ ብልሕ ዝበለ ማኒፑሌተር እዩ እዚኣቶም ግን ማኒፕሌት ምግባር ከማን ዝፈልጡ ሰባት ኣይኮኑ ኩሉ እቲ ዝገብርዎ ብግልፂ ዝገብርዎ ናይ ዕውራ ሽጣራ ዝጥቀሙ ከይተበገሱ ከሎ ክትግምቶ ትኽእል እዚ ነገር እዚ ክመፅእ ምዃኑ ኩሉ ተዓዚብዎ ኩሉ ነገር ዝፈልጦ ዝነበረ እዩ ሕጂ እውን ሰላም ኣይኮኑ ዝደልዩ ዘለዉ ባዕሎም ኢትዮጵያውያን ክነግሩና እዮም this is not about peace አብይ አሕመድ ስለምንታይ ቋንቋ ናይ ሰላም ጀሚሩ ዘሎ ንግዝያዊ ረብሓ ምዃኑ ብጭብጢ ከረየኩም ክፍትነ ስለዚ ኣብ ምንታይ ዝብል ወዲቆም ኣለዉ ሰላም እዩ እዘን ክልተ ሃገራት እኮ ብሽርክነት እየን ክበፅሖ ዝኽእላ ብሓደ ኮይነን እንተኸይደን ጥራየን ክሰልጠን ዝኽእል ዝብል ዘረባ ንሪኦ ኣለና ብካልእ መንገዲ ኸ ተገምቲ ኢሎም እንታይ ይብሉ ኣለዉ ካ ንስማዕ ምክንያቱ እዞም ሰባት እዚኣቶም ብፍፁም ክእመኑ ዝኽእሉ ይኮን ኣብ ዝምርሖ ዘሎ ፖለቲካዊ ኢሊት ናይ 4 ኪሎ ብሕጂ ማለት እዩ ድሕሪ 7 ዓመት ኣብ ስልጣን ምፅንሑ ንኣቢ ኣሚኑ ብዝብሎ ዘሎ ቃላት ኣሚኑ ናብ ስጉምቲ ዝኣቱ ባዕሉ መቃብሩ ዝኳዓተ እዩ ምክንያቱ ንፋኖ ትማል እንታይ ኢሉ ውድሶም ነይሩ ሎም እንታይ ገብሮም ኣሎ ንተጋሩ ክመፅእ ከሎ እንታይ ኢልዎም እንታይ ገብር ኣሎ ልዕሊ ኩሉ ድማ ሃይላይት ናቱ ንኤርትራ ትማል ብኸመይ ውድሳ ነይሩ ንፕሬዚደንት ኢሳያስ ብኸመይ ውድሶ ነይሩ ንመራሕቲ ኤርትራ ብኸመይ ውድሶም ነይሩ ሎም እንታይ ይብሎም ኣሎ ስለዚ እዚ ሰብ እዚ ክእመን ዝኽእል ሰብ ከምዘይኮነ ኢና ንፈልጥ ዘለና ስምዕዎም ድሓን ምንታ ነቲ ምድንጋር ናቶም ካክበርሃልና የመብት ማጣት ጉዳይ ነው ንብረት ማጣት ጉዳይ ነው ንብረታችንን ያላግባብ ተወሰደብን የሚል ጥያቄ ነው እየቀረበ ያለው የኢትዮጵያ ሕዝብ ተጠይቋል በዛ ነፃነት ላይ አንድም አሻሮን ያስቀመጠ ኢትዮጵያዊ አታገኝም የኢትዮጵያ ፓርላማ ተጠይቋል የግለሰብ አስተሳሰብ ነበር ያንን ተግባራዊ ያደረገ ያ ደግሞ አገርን መካድ ማለት ነው በቀላሉ ቀይ ባህር ነኛ በታሪክ ስለዚ እንታይ ዝብል ዘሎ እዚ ኤርትራ ናፅነታ ክትረክብ ከላሲ ኢትዮጵያ ተሓቲቶም ዶ ይብላ ኣሎ ሰብ ደወዳይ ኣብ ከምዚ ዕድመ ተማሂረ እናበለ ዓሻ ይቕየር እዩ ንምንታይ ሰብ ክሓተከ ናኻ ጉዳይ ናይ ኢትዮጵያ ትሕተት ብጉዳይ ናይ ኢትዮጵያ እዩ ኤርትራ ዝበሃል ሃገር እዩ ነዚ ውፁእ ዝኾነ ነገር ክኽዕዱ ምፍታኖም ክንድምንታይ ርሕቀት ኣብ ልዕሊ ኤርትራ ከይዶም ከም ዘለዉ እዩ ነዚ ነገር እዚ አብይ አሕመድ ብመንገዲ ኬንያ ዝሓቶ ዘሎ ክንሪኦ ኢና እንታይ ሓትት ኣሎ ኤርትራ ድማ እንታይ ኢላቶ ይበሃል ኣሎ ክንሪኢና ፅኒሕ ኢልና እዚ ግን ዝብል ዘሎ ኤርትራ ናፅነታ ክትረክብ ከላሲ ንሕና ተሓቲትና ዶ ይብላ ኣሎ መን ክሓተካ እንታይ ስለ ዝኾንካ ኢኻ ትሕተት ኢኻ መጀመርያ ህዝባዊ ግንባር ዕድመን ህዝባዊ ግንባር ደካኪሩ ነቲ ስርዓት ናትካ ሓማኽሽቲ ምስ ቀየሮ ሪፈረንደም ኣካይዱ ምክንያቱ እታ ሃገር ኢትዮጵያ ትበሃል ከም ሃገር መቕፃላ ኢኻ ክትሕጎስ ዝግባእካ ንሱ እውን ግንዖ እዩ ተረኺቡ ምክንያቱ መንግስትን ንገሩን ኣብ ታሪክ መንግስቲ ሰራዊት ኩሉ ነገሩ ክብተን ከሎ ከም ሃገር ክትቅፅል ትኽእል እታ ሃገር ኢትስ ሚራክል ኢትዮጵያ ከም ሃገር ክትቅፅል ምኻላ ሚራክል እዩ ግን ንክትቅፅል ድማ እቶም ዝበተንዋ ሓይልታት ክትቅፅል ስለ ዝደለይዋ እዩ ክደግመልኩም እየ ኣብ 4 ኪሎ ዝኣቱ ዝነበረ ህዝባዊ ግንባር እዩ ዝዓበየ ክፋል ብናይ ተጋሩ ኤሊት ምስክርነት ዝዓበየ ክፋል ናይ ደርጊ ዘውደቆ ሻዕብያ እዩ ደርጊ ዝበዝሐ ሰራዊት ናቶ በኤርትራ ነይሩ ስለዚ ንመንግስቲ ሃይለ ማርያምን ደርጊ ስርዓትን ጠቕላላ ዝረመሰ ሻዕብያ እዩ ነቲ ተሪፉ ዝነበረ ክሳብ ኣዲስ ኣበባ ተጋሩ ነበርኪቶም እዮም ስለዚ ንኣዲስ ኣበባ ክኣትዉ ከለዉ ኣዲስ ኣበባ ሓድሽ መንግስቲ ንክቐውም
ኢትዮጵያ ድማ ከም ሃገር ንኽትቅፅል ድሌት ናይ ኤርትራ ስለ ዝነበረ እምበር ኤርትራ እዛ ሃገር እዚኣ ንሓዋሩ ናፅነትና ኣይተፍቅደልናን እያ ሕጂ እውን ተገንጢላ ክትመፅእ እያ ዝብል እምነት ነይርዎም ተዝኸውን እንታይ ክገብሩ ምኽኣሉ ሽዑ ዋላ መንግስቲ ክምስርቱ ከሎ ከመይ ዓይነት ፀገም ክፍጠር ከም ዝኽእል ምገበሩ ነይሮም ግን ኣይገበርዎን ሽዑ እቲ ዘጋጠመ ኩነታት 34 ዓመት ሓሊፍና ሎሚ እንታይ እዮም ዝብሉ ዘሎ እስከ ከምዚ ኢልና ንመፀኩም ኣይመስለኩምኒ ነይሩ ምሽ እንቋዕዳ መፃናኩም ትማሊ ዝገደፍኩምና ጀነራል ባጫ ደበለ ከመይ ዝብል ዘሎ ጀነራል ጁላ ከመይ ዝብል ዘሎ ብሂወት ዝገደፍኩምና ሲ ተጋጊኹም ኢኹም እንታይ ዝብል ኣሎ the rules of power ዲያ ገለ ትብል ሓንቲ መፅሓፍ ኣላ ሕማቕ መፅሓፍ ናይ ስልጣን ኣብ ስልጣን ክቕፅል ዘል እንታይ ክገብር ኣለዎ ትብል እታ ርእሳ ተፈሊጥኩም መፅሓፍ ላይ ብዙሕ ግዜ ኣንቢበያ ግን ታርእሳ ርእስአ ኣብኡ እንታይ ዝብል ኣብ ስልጣን ክነብር ዘለ ፓወር ክህልወካ እንተደሊኻ ገለ ካብቲ ሩልስ ወይ ከዓ ናቱ ሕግታት እንታይ ዝብል ሓደ ሰብ እንተጠሊሙካ ይቕረይ ትበለሉ ቀተሎ ጥራይ ዝብል ምክንያቱ ምሕረት ዝገበርካሉ ጀነራል ዕድል ምስ ረኸበ ክቐትለካ ምዃኑ ክትፈልጥ ኣለካ እዩ ዝብል It's crazy ኣብታ መፅሓፍ ከይትኩም ኣንብቦ ከማይ ዝብል ይቕረ ምባል ፅባሕ ንጎ ሞት ኮይኑ ክመፀካ ኢሉ እዩ ዝበክር ብርግፅ እዚ ሕጂ ኣብ ጀነራላት ኢትዮጵያ እንኳላይ ኣብይ ኣሕመድ ካብ ከመይ ኣጥዕንካዮ ከመይ ኢሉ ይመፀና ኣሎ እቲ ዝብሎ ዝነበረ ካብቶም ነጋውስ ናይ ፈረንሳ ነጋውስ ናይ ኤውሮጳ ዝነበሩ ጀነራላት ናይ ቻይና ዝነበሩ ኣብነታት ናበይ ዝገብር ኣብ ታሪክ ብተደጋጋሚ ዝረአዩ ምሕረት ዝገበርካሉ ሰብ ተገምጢሉ እንታይ ከም ዝገብረካ እዩ ዝነግር ኣብቲ ፕሪንሲፕልስ ኦፍ ፓወር ድዩ ገለያ ትብልታ መፅሓፍ ስዋን ኦፍ ሪሊ ብዙሕ ነገራት እያ ተርእየካ ግን ሓደ ግዜ ድማ ስልጣን ዝበሃሉ ናይ ሰይጣን ኮይኑ ዝስማዓካ እቲ ታክቲክስ ናቱ ክሪኦ ከሎ በዚ ኮይኑ በቲ እዚኣቶም ዝብልዎ ዘሎ እዚ በደ ሓደ ወገን ክኸውን ከሎ ብካልእ ወገን ዝብልዎ ዘሎ ድማ ክሪና ኤርትራ እውን ተፈላለየ መልሲ ሂባ ከም ዘላ ክንገንዘብ ኣለና ኣብዚ ሕጂ እቲ ባሕሪ ዝበሃል በዚ ሓደ ወገን ንሰላምን ንገለን ይሓትኾም ዘለዎም ኩናት የድልን ይክብሉ ከለዉ ብካልእ ድማ ዝብልዎ ዘሎ ናይ መጀመርያ እዚ ኣርቲክል ከውፃኣኩም ቢቢሲ ኩናት ይመፅእ ከም ዘሎ ኣብ መንጎ ኤርትራን ኢትዮጵያን ኩናት ይመፅእ ኣሎ በዓል መንከ ፕሮፓጋንዳ ይገብርሉ ኣለዉ በዓል ኪቦርናጊ ማለት እዩ ምክንያቱ ኩናት ማለት እንጌራ ስለ ዝኾነ ንዖም ኣብዚ ቢቢሲ ኣውፅይዎ ዘሎ ኣርቲክል እንታይ ዝብል ዘሎ ስርዓት ናይ ብልፅግና ኣብይ ኣሕመድ ይኹን ጀነራላቱ ዓበይቲ መራሕትናቱ ኣብ ኤርትራ ወራር ክገብሩ ኣብ ደገ ባሕሪ ከም ዘድልዮም ብግልፂ ድማ ዓሰብ ከማልሱ ከም ዝደልዩ ብሓይሊ ክወስድዎ ከም ዝደልዩ በቲ ናቶም ፊልድ ማርሻል ድማ 130 ሚልዮን ክሳብ 200 ሚልዮን ንኸይድ ዘለና ህዝብሲ ብ2 ሚልዮን ኤርትራውያን ካብ ደገ ባሕሪ ክንዕፆ ይንኽእል ኢና ዝብል ዘረባ ብዙሕ ግዜ ድማ ኣፅዋሮምን ወታደራዊ ዓቕምታቶምን ብምርኣይ ተሓዲድ ብምግባር ናይ ኩናት ፀቕጢ ንምፍጣር ንኤርትራ ከጨናንቕ ዝኽእል ዝበልዎ ኩሉ እዮም ዝገብሩ ዘለዉ ስቴት ሚድያ ኣምፕሊፋይስ ናራቲቭ ኦፍ ሎሲ እዚ እቲ ሃገራዊ ሚድያ ድማ ዝኸሰርናዮ ዝጠፍኣና ባሕሪ ዝተወሰደና ብካልእ ሓይሊ ዝተመንጠለ እናበሉ ዓሰብናትና እናተባልካ ዝረብ ዘሎ ዘረባ ይረአ ኣሎ ብወገን ኤርትራ ብፍፁም ብከምዚ ክትጣላዕ ከምዘይትደሊ ንልኡላውነታ ዝትንክፍ ከምዘይተፍቅድ እዩ ዝነግር ዘሎ officials warned attempts to legitimize aggression as a red line with severe consequences እዚ ንልኡላውነት ናብ ደገ ባሕሪ ንክትጎብጥ ኢልካ ከም ሓደ ሕጋዊ ነገር ጌርካ ከተቕርቦ ትፍትን ዘለካ ንኩናት መዳለዊ ኣጀንዳ ይኸውን ስለ ዘሎ እዚ ድማ ዓብ ሳዕቤን ከስዕብ ዝኽእል ምዃኑ ትነግር ኣላ ኤርትራ ይብላ ኣሎ the Eritrean army cautioned Ethiopian leaders against leading their people into ኣብ ሓደጋ ከይወስዱ ድማ መራሕቲ ወታደራዊ መራሕቲ ናይ ኤርትራውን የጠንቅቑ ከም ዘለዉ ኤርትራ maintains mandatory national service ዝዓበ ኤርትራ ማለት እዩ ብሓፈሻ ኣብዚ ጉዳይ እዚ ኤርትራ ኢድ የብላን ግን ኤርትራ ሓዊስካ ምውንጃል ንቡር ስለ ዝኾነ ኢትዮጵያ ያ ኩናት ትደሊ ዘላ ንኤርትራ ሓዊስካ ምዝራብ ግን ዝለመድዎ ባሕሪ ስለ ዝኾነ እዩ ኣብዚ ሕጂ ተመሊስና እንተሪኢና ሓንቲ ብዚያ ዝብልዋ ዘሎ ብዛዕባ እቲ ኩናት ንስማዕ የምንሰማው ወደ ኤርትራ የተላኩ ዴሌጌሽን እንዳሉ ለአብይ ሽምግልና ተብሎ የተደረገ ጉዞ አለ። ይሄ ተጨባጭ መረጃ ነው። ያው አብይ ምንድነው ያደረገው? ከቅርብ ጊዜ ወዲህ አሸማግሉን የሽማግሌ ያለ ብሎ መጀመሪያ ደብዳቤ ለዩናይትድ ኔሽን ሴክሬታሪ ጀነራል እንደላከ ያው ሁላችንም የምናስታውስ ነው። ያንን ደብዳቤ በሰፊው ተዘግቧል። ዩናይትድ ኔሽን የተባለው አብይ ይሄንን ነገር ጀምሯል። ይሄ ከምሩ ነው ወይስ በኋላ መጣበታለን? ለምንድን ነው ይሄ ነገር የተጀመረው? ለምነው በጣም በዲቴል በኋላ እንመጣበታለን።
እንግዲህ ይሄ በኤርትራ በኩልም ምላሾች እንደተሰጡ ለዴሌጌሽኑ ምላሽ እንደሰጡ ያንንም መረጃ ይዘናል። ሕጂ እንታይ ዝበሃል ዘሎ እቲ ኩነታት ኣብይ ኣሕመድ ሽምግልና ይደልየ ክብል ሓያል እዋን ገይሩ እዩ እቲ ሽምግልና ግን ምንቲ ሰላም ይደሊ ስለ ዘሎ ከም ዘይኮነ እዩ ዝንገር ብዝተፈላለየ መንገዲ ነቲ ጉዳይ ክሽምግልዎ ይደሊ ይሓትት ከም ዘሎ ንዓበይቲ ሃገራት እውን ከም ዝሓተተ እዩ ዝነግር ክሽምግልዎ ጥራይ ዘይኮነስ ጉዳይ ናይ ቀይ ባሕሪ ኣዘራርቡና ፍትሕዎ ኢለ ንኣሜሪካ ንቻይና ንኩሎም ነጊረዮም እየ ኢሉ እውን ኣብቲ ናቱ ፓርላማ ገሊፁ ነይሩ እዩ እዚ ኤርትራ እንታይ ኢላ እዩ ዝብል ዘሎ ብዚ ብሕፅር ዝበለ ሳሙራይዝ ጌርና ግዜ ሰይፍ ክንገብር ኤርትራ ከምቲ ወትሩ ኣብ ሶሻል ሚድያ ትፅሕፎ ዘላ ብመንገዲ የማነ ገብረ መስቀል ዝበለቶ ተመሳሳሊ እዩ ዝብል ዘሎ ኤርትራ insists that Abiy must end propaganda campaigns against Eritrean sovereignty ስለዚ ሓደ ካብቲ ቅድመ ኩነት ኤርትራ ንሉላውነት ናይ ኤርትራ ኣንጻር ሉላውነት ኤርትራ ዝግበር ዘሎ ፕሮፓጋንዳ ብህፁፅ ደው ከተብሎ ከም ዘለዋ ፃውዒት ጌራ ኣላ እዩ ዝብል ዘሎ ስለዚ እዚ እውን it might make sense ተባሂሉ ዲያ ተባህለን ብድሕሪ መጋረጃ ዝዝረብ ዘሎ እዩ ኤርትራ ግን ብግልፂ ትዛረቦን ትቃወሞን ዘላ ስለ ዝኾነ Abiy must publicly acknowledge that Assab is Eritrea's port ካለ ድማ Abiy ብግልፂ ወፂኡ ባዕሉ መንግስቱ ዓሰብ ናይ ኤርትራ ምዃና ኣነፂሩ ክዛረብ ክኽእል ኣለዎ ወላ እውን ንዑ ክገብር ክኽእል ኸውን ኣነ ነዚ ሰብ ዝኣምኖኒ ቀፂሉ እውን witness this commitments ከምኡ ድማ without this commitments Eritrea sees no basis for meaningful negotiation ስለዚ ብዘይ እዚ ክልተ ነገራት ኤርትራ ዝኾነ ይኹን ስምምዕ ወይ እውን ዘተ ትርጉም ከም ዘይብሉ እያ ትዛረብ እዮም ዝብሉ ዘለው strategic implication እዚ ኻ እንታይ እዩ the Red Sea and port dispute initiated by Abiy's rhetoric has heightened regional tensions and war risks Eritrea stance underscores that sovereignty recognition is non-negotiable. Yes, of course. The success of a failure of Ruto's negotiations will likely shape the trajectory for Ethiopia-Eritrean relations. ስለዚ again እዚ ሽምግልና ፈቲነ የለኹ ዝብሎ ዘሎ እውን እንትኾነ እንድሕር ደይ ሰሊጡ ኣብይ ኣሕመድ ወይ እውን ኩናት ኣብ መንጎ ኤርትራን ኢትዮጵያ ንምትግባር እውን ተኽእሎ ከልዕል ዝኽእል እዩ ስለምንታይ ኣብ ነዚ ዝገብር ዘሎ እውን بغنعنا سلام دليو كم زي كوني سودما إيرترا سلام كم زفتنا عالم كري إيرترا دما أنبك كم زبالتمو كوينات تجميرون بعالم درجة كم وصلنا زخل أجران كالين مجتوك خونو يدل كم زلوا يزنقر سلازي أزي نريو زلنا سرعة ناي بلتقنا مالتيو نكوينات زلوا وشوحات أزيو عب مخانين عند رزلنا بخال من قد دما نتي أفتح بحري زبل أجنداون يدفع له ليو نعبنت بوت حد روا عين زجبر زلوا بروباغندا بزلا على من قدينا نريو زلنا زد ما نعسبير كاز جبر وي ونبحري كاز جبر مسواتي نهزبن مأمان زجبر مالتي. نقول لك قال بحرن قدام ستهارنا. عنده تهدر عنده باريس فينيت مندن. ولا تيلاس جمال الدرادر بتنقر نوك أيوار. አሁን ራሱ የተሰራ ያለው ነገር ስለ ቀይ ባህር ማንሳት ፖለቲክስ እንዲሆን ተደርጎ የተሰራ ነው እኔ ሁለት ያላስብም ከኔ በኋላ ያለው ትውልድ የተሻለ ትምህርት ቤት መማር አለበት ከኔ የተሻለ ትውልድ ሲያመው ደና ሆስፒታል መማር አለበት ዓለም ላይ ሌክዠሪ የሚባሉ መኪናዎችን መንዳት አለበት ደና ትምህርት ቤት መማር አለበት ሲያመው ደና ሆስፒታል መታከም አለበት ሌክዠሪ የሚባሉ መኪናዎችን ዓለም ላይ ያሉ ሌክዠሪ የሚባሉ መኪናዎችን መንዳት አለበት ስለዚህ የሆነ ሀገር ደግሞ ሲሄድ በስደት ሲሄድ ወይም በእንግድነት ሲሄድ ከአንድ ደሃ ሀገር እንታይ ዝብል ዘሎ ዝጅትሪዎ ገለ ካብቶም ፕሮፓጋንዳ ናይ ኣቢ ዘጋውሕ ዘሎ ወተሃደር እንዲ ድሓርካ ጭቁን የተገዲደ ከም ዝብል ነይረ ክብል መምራኽ ምስ መፀት ከም ዝብሎ ዘሎ ኣብ ደገ ባሕሪ ወይ ቀይ ባሕሪ ዘይን ኣይንደራደረሉን ኢና ስለዚ ዝመፅእ ዘሎ ወለዶሲ ካባይ ንላዕሊ ሂወት ክህልዎ ኣለዎ ገና በሊዑ ንዘይሰትሲ ላጀር መኪና ክዝውር ኣለዎ እዩ ዝብል ዘሎ ክሳብ ክንደይ ኣብ ፋንታዚ ከም ዝነብሩ በዚኻ ትርኢ ኣብ ኣዲስ ኣበባ ዘሎ ኢትዮጵያዊ ብፍላይ ምስ ብልጽግና ዘሎ ናይ 95% ኢትዮጵያውያን ሂወት ኣይፈልጦን ወይ እውን ኣይሰማቕሮን ንሳቶም ዝሓልምዎ ከምዚ ንሕና ኣብ ደገ ዘለና ንሓልሞ ሓደ ግዜ ወድኻ ዝበለፀ መኪና ክዝውር ገለመለ ምክንያቱ እውን ነብር ኣለና ነው መኪና ኣለና ገዛ ኣለና ኣብ ገዛ ወላ ኣይነ ገዛዮ ኣብ ገዛ ክራይ ዝነብር ሰብ ኣሎ ግን መኪና ንክትገዝእ ብርቂ ነገር ኣይኮን ኣብ ደገ ተቐመጥ ኣለኻ ኣሚን ኣትሊስት ኣብ ስዊዘርላንድ ዝቕመጥ መኪና ንክገዝእ ምርጫ ዳኣሉ እምበር መኪና ዝኸብዶ ውሑድ ሰብ እዩ እንታይ ማለት እዩ ላጀር መኪና መጋየፅ መኪና እዩ ዝምነ ዘሎ ኣብ ኢትዮጵያ በሊዑ ዘይሰቲ ኣብ በረኻታት ብውግን ብስቃይን ዝመውት ህዝቢ ዘለዎ እዩ ብዛዕባ ኤርትራ ኮሚቴ ዛረብን ኢኻ
ኣብ ኤርትራ መሰረታዊ ቀረባት ንኽረክብ ሰብ ወፊሩ ንኽኣቱ ሓሪሱ ንኽነብር ነጊዱ ንኽነብር ኢና ንብል ዘለና እምበር እዚ ዝብሎ ዘሎ ውሕዳት ሰባቶም ፅቡቅ ፀጋ ዘለዎም ክኾኑ ይኽእሉ እዮም ትሱ ዝብሎ ዘሎ ግን እዛ ኢትዮጵያ ብናይ ፀብፃብ ናይ ዓለማት 89 ዓመታዊት ህዝባ ኣብ ዲቕ ዝበለ ድኽነት ዘሎ ሃገር እሞ ከዓ ኣብ ኩናትን ዕግርግርን ዝቕተል ዘሎ ሰብ ብሚልዮናት ዝቁፀር ካብ ገዙ ተመዛቢሉ ዝነብረላ ዘሎ ሰብ ናይ ብልፅግና ናይ ላጀር መኪና ክስውረሉ ዝኽእል ሰብ እየ ዝምነ ሕልሚ እየ ዝምነ ዘለዎ እቲ ሕልሚ ግን ካብኡ ዝተበገሰ ኣይኮነን ምክንያቱ ኩሉ ስሶም ዝብልዎ መራሕናቶም ዝብሎ እዩ ንጉሆም ምሸትን ኣብ ነፍሲ ወከፍ ማይክሮፎን ዝሓዘ ሓዱሽ ሕልሚ ይድሸጠሎም ወረቅ ሕጅስ ገለገለ ሰብ ሰልችይዎ ኣሎ ሰብ እዚ ብጥዕኑ ድዩ ደሎ ወይስ ሳክት ማለት ክትሕሱ ከለካ እውን እኮ ኣገባብ ዘለዎ ሓሶት ኣሎ ስኢልካ ኣብ ውሽጢ ሰከንድ ዲባንክ ክኸውን ዝኽእል ማንም ሰብካ ግንፅል ኣቢሉ ክረኽቦ ዝኽእል ሓሶት ጌርካ ሰብካ ተተታላይ ትኽእል ኢኻ እዚኣቶም ንቡር ገይሮም እዮም ነዚ ب2100 ሕጂ ب21 ተባሂሉ ዘሎ ድሕሪ ለሰይ 75 ዓመት እዩ ፅንሒ ኢሉ ዓለም ሰባተኛዋ ኢኮኖሚ ትሆና ድሕሪ 75 ዓመት ኣብ ዓለም ካብ ዓለም ዘሎ ሃገራት መበል ሻብዓይቲ ክትከውን እያ ይብለኩም ኣሎ ሓዚ ቁፅሪ በዓለም በ2040 በ2050 ብዙዎቻችሁ ስላላችሁ ታዩታላችሁ የዛሬ 6 ዓመት ማክሲመም ኢትዮጵያ በአፍሪካ ሁለተኛ ትልቁ ኢኮኖሚ ትሆናለች የዛሬ 10 ዓመት በአፍሪካ አንደኛ ኢኮኖሚ ትሆናለች ምንም ጥርጥር የለውም ይሄን ለተከበረው ምክር ቤት በከፍተኛ እምነትና ኩራት ልገልጽ የምፈልገው ጉዳይ በ2032 የኢትዮጵያ ኢኮኖሚ ቢያንስ ከአፍሪካ ሁለተኛው ኢኮኖሚ ይሆናል anyway ባዕላቶም ሼር ትገብርዎ ዘለዎ እዮም ክንደይ ክኾኑ እዮም እቲ ሕልሚ ናቶም ፀገም ኣይምኾነን ግን ዝበዝሕ ህዝቢ ናይቲ ሃገር ኣብ ምንታይ ደረጃ እናሃለወ ኣብ ከምዚ ዓይነት ፋንተዚ ንኽነብሩ ስኽፍ ዘይብሎም ሃገራት ኢና ንርኢ ዘለና ንዓና ኢትዮጵያ መበል ሻብዓይቲ ትኹን መበል ካልኣይቲ ትኹን መበል ቀዳመይቲ ትኹን ኣነ ከም ጆርጆ ይግበረሎም ይስለጦም ጥራይ ዝብል ወላ ሓንቲ ሕስደና የብለን ሕማቑን ኣይስማዓንን እዩ ወሸለ ከማን ሰሊጥዎም ጥራይ እንታይ ዘለኣነ እዛ ሃገር እዚኣ ዘለዋ ሜንታሊቲ ናይ ግበታን ናይ ዓብለል ገብት ናይ ሄጀመኒክ ambitionist ጠጠው ክብል ክኽእል ኣሎ ካብኡ ሓሊፍካ ብሰናይ ጉርብትና ኣብ ጎረቤትና ዘላ ሃገር ፅቡቕ እንድሕር ኮይኑ ደስ ዝብለና ኣነ ከም ሰብ ማለት እዩ ከም ህዝቢ ሲ ፅቡቕ ንኽረክብ ዝፅላኣኒ ይኮነ ህዝቢ ኤርትራ ፅቡቕ እየ ዝምነ የሉ እምበር ኤርትራውያን ፅቡቕ ስለ ዘይረኸቡ ሲ ወይ እውን ፅቡቕ ነገር ስለ ደንጎዮም ጎረባብትና ድሕሪት ክምለሰሎም ዝብል እምነት የብለኝ ሱዳን ወሪዳቱ ዘላ ማንም ኤርትራዊ ዝሕጎሰሉ ጉዳይ ኣይኮነን ስለዚ እዚ እቲ ዝገብርዎ ዘለዉ ሸፈጥ ንመለስ ኣብቲ ኣቐድም ኣቢለ ዝሃብኩም ከነተሓሕዞ ስለ ዝደሊ ዘለዎ of war over Red Sea access and ask outsiders to help mediate. However, by late October, Ethiopia is warning the UN that Eritrea was preparing to wage war. But days later, President Isaias Afwerki goes to Egypt and meets with Abdel Fattah al-Sisi in Cairo, where Egypt again affirmed Eritrea's sovereignty. And on November 6th, Afar officials accused fighters from neighboring Tigray of cruising into Megale district and shelling civilians. These steps, mobilization sharp statements, regional optics, and a living incident explain why war talks persists. But is it even necessary? Ethiopians and Eritreans share languages, faith, traditions, families, and trade. The modern rupture in political 5 years after independence, the 1998-2000 border war killed tens of ስለዚ እንታይ እዮም ክገብሩ ዝፍትኑ ዘለዉ እዞም ሰባት እዚኣቶም እቲ ኩናት ከዋፅኦም ከም ዘይክእል ተረዲዎም ኣሎ ምናልባት ኣብዛ ዶክተር መልኪሳ ዝበላ ሓንቲ ካልይቲ ሰግመንት ናቱ ነይራትና ስለምንታይ ኣቢ መንገዲ ዝቕይር ዘሎ ስለምንታይ እዩ ከምዚ ሰላም ዝደሉ ዘሎ ዓይነት ኣገባብ ዘምፁ ዘሎ ካበይ ዝብገስ እዩ ንዝብል ለመስራት የሚሞክረው ኣብዚኣ ታሳመረ ጥራይ ከስማዓኩም ንምንታይ እዩ ነዚ ሽጣራ ዝፍትኖ ዘሎ ንዝብል ሽግር ስለ ዝገጠሞ እዩ ታክቲካዊ ዳ እምበር ሰላም ስለ ዝደሊ ይኮነን ይብል ዘሎ ምናልባት ካብቲ ንሱ ዝበላ ካልእ ግዜ ገሊፅና ነርና ንሕና እንታይ ዝብል ዘሎ a peace push for negotiation is widely seen as tactical and not genuine peace building ስለዚ ንግዚኡ ሽግር ኣጋጢሞ ስለ ዘሎ ኤርትራ ድማ ኢዳ ንኽትሰሓበሉ ወይ ኤርትራ ኣብቲ ኩናት ንኸይተኣቱ ወይ እውን ዝኾነ ይኹን ናይ ኤርትራ ፀቕጢ ንክዝሕለሉ ዝገብሮ ዘሎ እዩ ገለ ካብቲ ዝብልዎ ዘሎ ሚሊተሪ ዊክነስ ንኣብነት እንታይ እዮም ዝብሉ ዘለዉ ኢንተርናል ኮንፍሊክትስ ምስ ፋኖን ምስ ሸነን ዝግበር ዘሎ ኩናት ዓቕምታቱ ኣዝዩ ድሩት ከም ዝኸውን ገይርዎ ኣሎ ካልእ many soldiers are dead captured and missing ስለዚ ብዙሓት ወታደራት ናቱ ናብ ክልል ኣምሓራ ዝኣተዉ ጠቕላላ ብሕማቕ ስዕረት ተዋሪዶም ከም ዘለዉ ወይ ሜቶም ተታሒዞም ከምኡ ድማ ኣበይ ከም ዘለዉ ዘይፍለጡ እውን ኣለዉ ናይ ተተኳሲ ናይ ኣሚኒሽን ሕፅረት ኣጋጢምዎ ከም ዘሎ ብሰፊሑ ይዝረብ ኣሎ ሪሰንት ድሮም ከምኡ ድማ ካልእ ዋላ እቲ ድሮን ዝኣምነሉ ዝነበረ እውን ተሃሪሙ ስለ ዝወደቐ ኮንፊደንስ ናቱ ተተንኪፍ ኣሎ ስለዚ
እዚ ብወታደራዊ ዓይኒ ክረአ ከሎ ብቁጠባ ክረአ ከሎ ድማ ኢትዮጵያ ላክስ ኢኮኖሚክ ስትሬንግዝ ወታደራዊ ቅልፅምናታ ወታደራዊ ዓቕምናታ ኣብ ከቢድ ኩነታት ከም ዘሎ እዩ ዝነግር ዘሎ ስለዚ even within the prosperity party discussion is acknowledged ስለዚ ወላ ኣብቲ ብልፅግና ዝበሃል እውን ነቲ ኩነታት ከም ብወስለ ዝኽኣሉ ከዋፅእ ከም ዘይክእል contradictions with ምስ ኢማራት እውን ዝገራጮ ሓሳባት ይለዓል ከም ዘሎ እዩ ዝነግር ዘሎ in reality Ethiopia is reassured the UAE ብሓፈሻ ኢማራት ፀቕጢ ትገብረሉ ከም ዘላ ንሱ ግን እቲ ኩነታት ምትእምማን ከልይዎ ከም ዘሎን እታ UAE እውን ንባዕላ ነቲ ኩነታት ዳግመ ግምት ክትገብረሉ ወይ እውን በቲ ዝቕየር ዘሎ ፕሮግረስ ናይ ኣቢ ዘይሕጉስቲ ብምዃና ካልእ ካልኩሌሽን ክትገብር ከም ትኽእል እውን እዩ ዝግመት ስለዚ ብሓፈሻ ናይ ኤርትራ ኩነታት እውን ኣብ ልዕሊኡ ኤርትራ ድልውነት ከም ዘለዋ ሓይሊ ከም ዘለዋ ስለ ዝርዩ ዘለዉ ድማ ተወሳኺ ፀቕጢ ኮይንዎ ኣሎ ማለት እዩ ኩሉ እዚ ንሪኦ ዘለና ድማ ነቲ ክገብሮ ዝደሊ ዘሎ ዕንደራ ወይ እውን ነቲ ክፍትኖ ዝደሊ ዝነበረ ኣገባብ ዳግመ ግምት ንክገብር ፀቕጢ ገይሩሉ ከም ዘሎ እዩ ዝንገር ዘሎ ንሱ ዝደልዮ ብቕልል ዝበለ ኩናት ክዕወት እዩ ዝደሊ እቲ ዘሎ ኩነታት ግን ኣይኮነን ክዕወት ነታ ስልጣኑ ንክዕቅብ እውን ከቢድ ኮይንዎ ከም ዘሎ እዩ ዝንገር ዘሎ ስለዚ ኣብይ ኣሕመድ ዳግማይ ሪካሊብሬት ክገብር ንሰላም ዝደሊ ዘሎ ካልኦት ክኢላታት እውን ክረአ ከሎ እዚ ጉዳይ እዚ ንትግራይ በይና ክሃርም ይደሊ ስለ ዘሎ ምስ ኤርትራ ዘሎ ጉዳይ ጠጠው ንክብለሉ ዝፍትኖ ዘሎ ታክቲክ እውን ዝብሉ ኣለዉ እንታይ እዚ ከዓ ምስ ኤርትራ ሰላም ይደሊ ኣለኹ ምስ ኤርትራ ኩናት ኣየድልየንን እዩ ብምባል ኤርትራ ብዓለም ደረጃ ኣብ ናይ ኔጎሲዬሽንስ ጉዳይ ክእትዋ እሞ ሽዑ ውሽጣዊ ጉዳይ ናተይ ባዕለይ ይፈትሕ ኣለኹ ብምባል ነቲ ኩነታት ባዕሉ ክጥቀመሉ ባዕሉ ንዑ ዝኸውን መዋፅኦ ክገብር ከም ዝደሊ ዝንገር ዘሎ ብዙሓት ግን ነቲ ጉዳይ በብዙሕ መንገዲ እዮም ዝዛረብዎ ዘለው ንኣብነት እቲ ናይቲ ብልፅግና ዘሎ ወታደራዊ ዓቕሚ ተዳኺሙሉ ከም ዘሎ ንሱ ድማ ግዜ ሸሚቱ ወታደራዊ ዓቕምናቱ ከበራትዕ ይደሊ ከም ዘሎን ሓደሽቲ ኣሰልጢኑ ድዩ ሓድሽ ነገራት ገዚኡ ድዩ ገለ ግዜ ገዚኡ ሓይሉ ክቐርበሉ ዝኽእል መንገዲ የናድግ ከም ዘሎ እዩ ዝንገር ብኩሉ መንገዲ ኤርትራ ነዚ ኩነታት እዚ ኣቃሊላ ክትርእዮ ይትኽእል እያ ብተደጋጋሚ ኤርትራ ትቦ ዘላ መግለፂ ብልኡላውነታ ብፍፁም ክትደራደር ወይ ክትዘራረብ ድሌት ከም ዘይብላ ልኡላውነት ዘይትንከፍ ኣርስቲ ምዃኑ ወላ እውን ግብፂ ብተደጋጋሚ ነዛ ዘረባ እዚኣ እዮም ዝዛረቡ ዘለው ስለዚ ናይ ኤርትራ ኩነታት ኤርትራ ናፅነታ ወይ እውን ልኡላውነታ ብዝኾነ ይኹን መንገዲ ክትንከፍ ከም ዘይክእል ኤርትራ ድማ ንዝኾነ ይኹን ንልኡላውነታ ዝትንክፍ ኩነታት ድልውነት ከም ዘለዋ ድማ ይነግር ኣሎ ብወገን ግብፂ ተመሳሳሊ ብርቱዕ ዝኾነ መጠንቀቕታ ኣንፃር ኣቢይ ድመፅእ ዘሎ ስለዚ ብጉዳይ ናይ ቀይ ባሕር ጥራይ ዘይኮነ ብጉዳይ ናይ ኒል ዝገብሮ ዘሎ ፀቕጢ ድማ ምክንያቱ ካብቲ ናይ ኣባይ ወፃኢ ካልእ ኣብ ከባቢ ጣን ኣብ ክልል ኣምሓራ ናይ ኢሪጌሽን ዲጋታት ይገብር ስለ ዘሎ ንዕኡ እውን ኣምሲሎም ንሳቶም እውን ተሪር ዝኾነ መጠንቀቕታ ኣመሓላሊፎም ኣለዉ ስለዚ ጅቡቲ ትገብሮ ዘላ ሶማልያ ትወስዶ ዘላ ኤርትራ ትወስዶ ዘላ ሱዳን ትኸዶ ዘላ ኩሉ ነገር ኣተሓስካ ተሪኻዮ ኣቢ ኢዝ ኢን ዲፕ ትራብል እቲ እንኮ ከትሕኖ ኢሉ ዝሓስቦ ዘሎ ኢማራት ድማ ከትሕኖ ድያ የትሕኖን ነፍሱ ዝኻለ ኣርእስቲ እዩ ምናልባት ካብታ ኣርእስቲ ሓንቲ ነገር ጥራይ ወሲኸ ክሓልፍ እየ ምክንያቱ ሓደ ካብቲ ዝካየድ ዘሎ ኩነታት ኣብ መንጎ ኢማራትን ኣብ መንጎ ሱዳንን ሱዳን ዶናልድ ትራምፕ ኣብ ዝሓለፈ ጉዳይ ናይ ሱዳን መፍትሒ ክገብረሉ እየ ወይ እውን ገለ ነገር ክርየሉ እየ ኢሉ ተዛሪቡ ነይሩ እዩ እዚ ጉዳይ እዚ ድማ ናበይ ክበፅሕ ይኽእል ይኸውን ክንምንታይ ምትእትታው ናይ ኣሜሪካ ክህሉ ይኸውን ዝብል ዘረባ ነይሩ እንተኾነ ሱዳን ብመንገዲ ጀነራላ ኣልቡርሃን ከም ዝገለፀቶ እቲ ዝግበር ዘሎ ኩነታት ብዙሕ ዘዋፅእ ከም ዘይኮነ እዮም ዝነግሩ ዘለው ኢማራት ጠማዚዛ ኣንጻር ሱዳን ከም ዝኸውን ክትገብሮ ትፍትን ከም ዘላ እዩ ዝንገር ዘሎ Sudan now, where the Army Chief Abdel Fattah al-Burhan says the latest truce proposal from mediators is the worst yet and unacceptable to his government. Burhan says the group of mediators, known as the Quad, remain biased as long as United Arab Emirates is a member. But he welcomed peace efforts by Saudi Arabia, which has also urged US President Donald Trump to get involved. Hiba Morgan joins us live now from Khartoum. So Hiba, now that Burhan is rejecting the US call for truce, what are the prospects or even biased? ከም ንሪኦ ዘለና ጀነራል ኣልቡርሃን ነቲ ብኣሜሪካ ዝቐርብ ዘሎ ጉዳይ ነፂግዎ ከም ዘሎ እዩ ዝንገር ዘሎ እቲ ነፂግዎ ዘሎ ኩነታት ድማ እቲ ቅድመ ኩነት በዚ መሳት ፕሎስ ዝመፅእ ዘሎ ወላ እውን ዶናልድ ትራምፕ ንባዕሉ ብኢማራት ዝተገዝአ ሰብ ስለ ዝኾነ ብዙሕ ገንዘብ ኢንቨስት ገይሮም ኣለዉ ኣብቲ ናይ ግሉ ትካላት ስለዚ ኣንፃር ኢማራት ገጅፍ ተሪር መርገፂ ንክወስድ ከቢድ ክኸውን ዝኽእል እዮም ዝብሉ ዘለዉ ብሓፈሻ ኣልቡርሃን ኣብቲ ናይ ሽምግልና
ናብቲ ኳድ ዝበሃል ዘሎ ኢማራት ክታቱ ይግባአን እዩ ምክንያቱ ኢማራት ኣብቲ ኩናት ኢድ ዘለዋ ሃገር እያ ስለዚ ኣብቲ ናይ ሽምግልና መድረክ ክታቱ ይብላ ዝብል መርገፂ ክህልዎም ከሎ ካልእ እቲ ናይ ኣሜሪካ ፖሊሲ ድማ እንታይ ይሓትት ኣሎ እዮም ዝብሉ ዘሎ ጀነራላት ናይ ነቲ ሰራዊት ናይ ሱዳን ንኽፈርስ እዮም ዝሓቱ ዘሎ ስለዚ እዚ ድማ ንዓና ዘዋፅ ኣይኮነን ዝብል ኢና ንርኢ ዘለና ስለዚ ብከምዚ መንገዲ ክቅፅል ኣይክእልን እዩ ዝብል ዘሎ ምናልባት እታ እንኮ እኳ ክንብላ ንኽእል ኢና ሱዳናውያን ኣብዚ ጉዳይ እዚ ንRSF ኣብ ኩናት ይስዕርዎ ኣለዉ እዮም ብጀካ ዝሓንደበታዊ ኣብ ገለገለ ዘጋጥም ዘሎ ኩነታት ሰራዊት ናይ ሱዳን ኣብ ብዙሕ ቦታታት ሕጂ እውን እንተኾነ ድሕሪ ናይ ኣልፋሽር ኣብ ብዙሕ ቦታታት ይስዕርዎ ከም ዘለዎ እዩ ዝንገር ግን እቲ ኩነታት ድማ ኣሜሪካ ዋላ እኳ ዶናልድ ትራምፕ ነዚ ጉዳይ እዚ ብናይ ስዑድያ ጠለብ ብዙሕ ክገብር እየ እንተበለ እቲ ኢማራት ዝበሃል ዘለዎ ረብሓ ክሳብ ዘይተቐየረ እቲ ኢማራት ድማ ሓንቲ ቪድዮ እውን ርአ ነይራ ኣብ ካልእ ኣካይዳ ፖለቲካዊ ኣካይዳ ናቶም ጌጋ ምስ ፈፀሙ ካብ ጌጎም ዝእረሙ ይኮኑን ምናልባት እዚኣ ጥራይ ስምዕዋ ብኣጌርና ኣብቲ ናይ ኢንተርናሽናል ብሕፅር ዝበለ ክንሰግር ኢና ideology natom tetradikha btami zihgzaka khadrdom the Baniyas, which is the original tribe from which the Al Nahyan come from, they come from the inland of Arabia, right? They're Bedouin tribes from the inland. They're very different from the tribes who were living on coastal areas like in Dubai, for example, or in Qatar, or other parts of Arabia, who are more pragmatic, who are more tolerant, more open-minded. The Bedouins, the Baniyas of Abu Dhabi, were the opposite of that. It was all about masculinity. It was force. It was very transactional, never very transformational. And they're very transactional in the way that if you hit them once, they'll try to hit you double as hard. Everything is about retaliation. It's about pushing back against resistance, even if it's not smart. It's not acting in and this is what we're seeing right now with all that criticism that's being thrown at the Emiratis from all angles, from Western partners, from the media, where instead of acknowledging that they've made a mistake, instead of acknowledging that this is not going anywhere, they're doubling down. Instead of backing down, they're basically doubling down, and that is part of that mentality where ዘዘረባ ምናልባት I hope ኣብ ብዙሓት ሰባት ክትበፅሕ ተስፋ ገብር እንታይ ዝብል ዘሎ እቲ ናይ ኢማራት ብፍላይ እቲ ናይ አቡዳቢ ንግስነት ንዓታቶም ታሪኻዊ መጻጻናቶም ኣብ ግምት እዩ ንሳቶም ቶም ዓሌት እቲያቶም ብመሰረቱ ካብ ውሽጢ መሬት ዝመጹ ካብ ገማግም ባሕሪ ዝቕመጡ ዝነበሩ ይኮኑን ኢሉ ብግምት ኣሉቶም ናይ ዱባይ ይኹን ናይ ስዑድያ ናይ ቀጠር ኩሎም ኣብ ገማግም ባሕሪ ስለ ዝቕመጡ ኩሉ ግዜ ምስ ካልኦት ሓይልታት ምስ ካልኦት ሃገራት ካብ ጥንቲ ኔጎሲዬሽን ናገበርካ እናተረዳዳእኻ ናይ ምኻድ መንገድን ልምድን ዘለዎም ባህልን ዘለዎም እዚኦም ግን ሓንቲ ግዜ ጌጋን ተፈፂሞም ነቲ ዝሰዓረና መሊስና ሓይልና መፂና ክንቀትሎ ኣለና ዝብል ሜንታሊቲ ዘለዎም ስለዚ ካብ ጌጎኦም እውን ኣይመሃሩን እዮም ኢሉ ተሳዒሮም ኣለዉ ስዕረት ንሰጋጥመካ ዓለም ሙሉእ ፀቕጢ ትገብረሎም ኣላ ክንዲ መንገዲ ዝቕይሩ ከም ብሓድሽ ሓይሊ ገይሮም መፂኦም ነቲ ፀላኢ ክሰብርዎ እዮም ዝደልዩ ካልኣይ እውን ይብል ኣብዚ ኢንተርቪው ናቱ ነዋሕያ ንሱዳን ስዒሮም ሓደ መንግስቲ ክገብሩ እውን ዕላማ የብሎምን ኢሉ ኢማራት ከምኡ ይኮነን ተሃገር ፋሕ ክትብል እዮም ዝደልዩ እምበር ንሳቶም ስዒሮም እውን ኣብ ካርቱም ኮፍ ክብሉ ይደልዩ እዮም ምክንያቱ ኣብ ካርቱም መንግስቲ ተመፅዩ ካልኦት ሃገራት እውን ክመፁ እዮም RSF ንበይኑ እንድሕሪ ሒዞሞ ግን ካልእ ሃገር ኣይመፅን ስለዚ ንበይኖም ደኣ እዮም ክኾኑ ዝደልዩ እምበር ነቲ ሃገር ከም ብሓድሽ ስርዓት ቀይርካ እውን ኣብቲ መንግስቲ መፂኻ ከምኡውን መደብ የብሎም ኣብ ሊብያ ከምኡ እዩ ኣብ የመን ከምኡ እዩ ኣብ ሊብያ ከምኡ እዩ ሕጂ ድማ ኣብ ሱዳን ተመሳሳሊ እዩ እናበለ ነቲ ሳይኮሎጂ ዝነግር ስለዚ ክንምንታይ ከቢድ ዝኾነ ሳይኮሎጂካል ብድሆ ከም ዝፈጥር ዘሎ ድማ ጽቡቅ ገይሩ ነው የሚል ነበር። መከላከያ በየጊዜው ኃይል እየመደበ እያንዳንዱ መንደርና ወረዳ፣ ቀበሌ፣ ከተማ እየጠበቀ ሊኖር አይችልም። ግዳጁም አይደለም። ይሄ ግዳጅ በመሰረቱ የሚሊሻና የፖሊስ ግዳጅ ነው። ስለዚህ ከዚህ ስራ ኦኬ ከም ትሪእዎ ዘለኹም ሓደ ነገር ኢና ክንርዳል ዘለኹ መጀመርያ ክልተ ነገራት ከሪአኩም ኣብዚ ክንሰምዖ ፀናሕና ዘረባ ሰራዊት ናይ ብልጽግና ኩነታት ከቢድዎ ከም ዘሎ እዩ ዝነግር ዘሎ ስለዚ ኣብቲ ዝግምግምዎ ዘለዎ ዘረባ እንታይ እዮም ዝብሉ ዘለዉ መጀመርያ ሰራዊት ናይ ብልጽግና ወይ እውን ናይቲ መንግስቲ ሰራዊት ማለት እዩ ካብቲ ኣትይዎ ዘሎ ኩናት ክወፅእ ከም ዘለዎን ዕረፍቲ ከም ዘድልዮን ምክንያቱ ብከምዚ ክቕፅል ኣይክእልኒ ዓቕሚ እውን የብሉን እቲ ዘሎ ኩነታት ናይ ኣምሓራ ይኹን ናይ ኦሮሞ ብፖሊስን ብምልሻን ጌርኩም ተቆፃፀርዎ ሰራዊት ወላ ሓንቲ ክገብር ኣይከኣለን እዛ ዘረባ እዚኣ ካበያ ትመፅእ ዘላ ብተደጋጋሚ ዘጋጥሞ ዘሎ ስዕረት ናይቲ ሰራዊት ኣብቲ ኩናታት እዩ ኣስተዋፅኦ ይገብር የለን እታ ታክቲክ ድማ እንታይ እያ እቲ ኩናት ኣብ ኣምሓራ ዘሎ ወይ እውን ኣብ ኦሮሚያ ዘሎ ወይ ኣብ ካልእ ብምልሻን ብፖሊስን ግበርዎ ማለት እዩ ኩናት ሓድሕድ ክገብር ደል ስለ ዝደሊ እዚ መንግስቲ እዚ ናይ ብሓቂ ረሳሕ ዝኾነ ዕላማ ዘለዎ መንግስቲ ምዃኑ ኣብ ልዕሊ ህዝቢ በዚኻ ትፈልጥ ምክንያቱ እቲ ዝዛረበ ዘሎ ዘረባ እንድሕሪኻዮ እንታይ ዝብሎም ዘሎ ኣብ ኣምሓራ ብምልሻን ብፖሊስን ግበርዎ እንድሕሪ ኢሉ ንፋኖ በምሓሩ ከዋግኦም ስለ ዝደሊ እዩ ኣብ ኦሮሞ ብኦሮሞ ክዋግኦም እዚ እንታይ ማለት እዩ
እቲ ሰራዊት ንሱ ዝምልምሎ ወይ እውን እቲ ብልጽግና ኢሉ በዓሉ ዘሰልጥኖ ሰራዊት ምስ ኤርትራ ደይክዋጋኣሉ ምስ ካልእ ከመቻቹ ስለምንታይ እቲ ኣብ ውሽጢ ሰራዊት ናይቲ ብልጽግና ዘሎ ወይ እውን ኣብቲ ናይ መንግስቲ ሰራዊት ዘሎ ተወላዲ ኣምሓራን ኦሮሞን ኣብ ካልእ ክልል ክዋጋ ከሎ ካልእ ዓይነት ዕላማ ስለ ዘለዎ እቲ ውሽጣዊ ሓድነቱ ንክሕሉ ከቢድ ይክኸውን በዓል እዚ ተደጋጋሚ ትሪእዎ ኣማኻርቲ ናይቲ ፕራይም ሚኒስተር እዮም ዝበሃሉ ብዙሕ ግዜ ናብ ኤርትራ ዝግበር ወራራት ዘተባብዕን ክፍፀም ኣለዎ ዝብልን ሰብ እዩ ስለዚ ዕረፍቲ ይደልሎ ሰራዊት ዝበሃል ኣነ ናተይ ኣናብባ ዕረፍቲ ስለ ዝደለየ ዘይኮነ እንታይ ዳ ነቲ ናይ ብልጽግና ነቲ ናይ መንግስቲ ሰራዊት ኣኪብካ ነቲ ኣብ ኣምሓራ ዘሎ ኣምሓሩ ናሓትሕዶም ከም ዝናቆቱ ትግራይ ናሓትሕዶም ክናቆቱ ኦሮሞ እውን ሰም ኤክሰንት ናሓትሕዶም ይናቆቱ ንሱ ግን ነቶም ሰራዊት ናቱ መልሚሉ ሓደ ንዑ ክከላኸልሉ ካልኣይ ድማ ናብ ካልኦት ሃገራት ንክኸዱ ጥራይ ከመልምሎም ዝያዳ ናብ ኤርትራ እቶም ጀነራላት ናቱ ቅድሚ ሕጂ እውን ደውፅዎ ምስጢር ንሕና ኣብ ጉዳይ ናትና ኣይትሸናኽሩና ንሕና ንዓብ ኩናት ኢና እንዳሎ ኣለና ዝበልዎ ኤርትራውን መልሲ ዝሃበትሉ ንዕዑ ከተግብሩ ይፍትኑ ከም ዘለው እዩ እዚ ግን ካብ ማንም ክስወር ዝኽእል ኩነታት እውን ኣይኮነን ምክንያቱ ድሮ እቲ ናይ አክቲቪስት ናይ አምሓራ ተረዲዎ ዘሎ እዩ ሁሉን ነገር ጨረሰ ወታደሩ ሞቶ አለቀበት ተተኳሹን ጨረሰ ዲፕሎማሲው እንደምታወት በየሄደበት ናዳ ነው የቆመበት ምድሮ ራሱ ከርቶታል አብይ አሁን ፉከራው አልቋል ሰክኗል በቃ አሁን ከኤርትራ ጋር ለመደራደር በዝግጅት ላይ ነው እባካችሁ አደራድሩን በቻይና ኤምባሲ በቻይና የኢትዮጵያ ኤምባሲ ለኤርትራ ደብዳቤ ተጽፏል ከምዚ ትሪእዎ ዘለኹም አብይ አሕመድ ኩለንተን ክገብረን ዝኽእል ዝነበረ ፈቲኑ ስለዘይሰለጦ ዕረቁኒ ተኸላኸሉለይ ኣትሕኑኒ እዩ ዝብል ዘሎ እዩ ዝበሃል ዘሎ ስለዚ እቲ ምስ ኤርትራ ዘሎ ሽምግልና ዝብል ዘሎ ደውፅኦ ዘሎ ካብ ናቱ ድኽመታትን ሽግርን ዳ እምበር እቲ ጌጋን ሓደጋን ክፈጥሮ ዝኽእል ዝነበረ ስለ ዝተረድኦ ከም ዘይኮነ እዩ ዝንገር ዘሎ ኣካል ናይቲ ዝገብሮ ዘሎ ድማ ምናልባት ኣብ ሚድያ እውን ዘሎ ንሰብ እውን ክርድኦ ዘሎ ኣብቲ ግንባር ናይ ሚድያ ክሳብ 200,000 ካድረታት ኣውፊሩ ከም ዝነበረን በዓሉ እዚ ሌተናል ጀነራል ድምፂ ብልዎ ዝተዛረበ እዩ ስለዚ ብዙሓት ካድረታት ኣዋፊሩ ከም ዘሎን ውፅኢት ከምፅኡሉ ከም ዘይከኣሉን እዚ እንታይ ዘርእየካ ብዘይገድስ the group is led allegedly by a figure named Dr. Solomon Kasa with members provided laptops unlimited internet and daily allowances from the government funds ክሳብ 200,000 ካድረታት ኣውፊሩ በብዙሕ ገንዘብ ኢንቨስት ገይሩ ይሰርሕ ከም ዘሎን እዚ ድማ ንሳቶም ነቲ ፕሮፓጋንዳ ናቱ ኣብ ምግዋሕ ጥራይ ደይኮነ እንታይ ደኣ ወላ እውን ንፀላእቲ ኣብ ምዕፃው ሚድያታት ናቶም ኣብ ምድኻም ሪፖርት እናገበርካ ምዕፃው ካብኡ ሓሊፍካ እውን ነቲ ኣትሊስት ኣንጻር ኤርትራ ዝግበር ዝነበረ ትዝክርዎ ኮይንኩም ብርቱዕ ዝኾነ ካምፔይን ኤርትራ ንኤርትራ ንምህሳስ ንኤርትራ ታሪኻን ነቲ ህዝባን ጠቕላላ ንምጥፋእ ዝተገበረ ገጅፍ ዝኾነ ፈተና ኣብ ዝሓለፈ እዋን እንታይ ፈጢሩ ብግምጣሉ ውፅኢት ኣምፂኡ ኤርትራውያን ናይ ብሓቂ ኣብ ሃገራውነቶም ተመሊሶም ኤርትራውያን ንነዊሕ እዋን ዘየንብብዎን ዘይሰምዕዎን ዝነበረ ጉዳይ ናይ ናፅነቶም ኣብ ሬፈረንደም ዝተካየደ ቃልሲ ሰውራ ናይ ኤርትራ ዝወሰዶ ስጉምትታት ኩሉ ደጊሙ ሪኢንቨስቲጌት ንክገብሮ እቲ ኣብ ቃልሲ ዝነበረ ወለዶ ኣብ 91 መንእሰይ ዝነበረ ወለዶ ኣስተማቒርዎ እዩ ነዚ ኩነታት እዚ ድሕሪ ናፅነት ዝተወለደ መንእሰይ ብፍላይ ድማ ኣብ 2000 ዝተወለደ በቲ ዘለዎ ናይ ሃገር ፀገማት ብቢሉ ዝወፀ ጠቕላላ ብዛዕባ ናፅነት ናይ ኤርትራ ተገዳስነት ኣይነበሮን ስለዚ ነዚ መንእሰይ እዚ ተመሊሱ ሃገሩ እንታይ ዓይነት መስዋዕቲ ዝተኸፈለላ ብኸመይ ዝመፀት ሕጂ ድማ ብኸመይ ኣብቲ ናይ ቀደም ነገራት ኣብ 50ታት ዝተፈተነ ፈተናታት ትምለስ ከም ዘላ ስለተረድኦ እቲ መንእሰይ እቲ ህዝቢ ናብ ሓድነቱ ክመፅእ ጀሚሩ ውፅኢት ናቱ ድማ ንሳቶም ዝገበርዎ ኩሉ ነገር ፌል ገይሩ ማለት እዩ ካብኡ ቀፂሉ ምናልባት ነቶም ኣብ ሚድያ ዘየለኹም ነገራት ከነፍልጠኩም እዚ ትሪእዎ ዘለኹም ለንቀነ ኣብ ኤክስ ሶሻል ሚድያ ኤክስ ትጥቀሙ ትፈልጥዎ ኢኹም ኢሎን ማስክ ሓድሽ ፕሮግራም ኣተኣታትዩ ኣሎ ንሱ ድማ ነፍሲ ወከፍ ሰብ ኣበይ ከም ዝቕመጥ ቦቱ ክፍለጥ ተኻኢሉ እዚ ትሪእዎ ዘለኹም ኣብ መዓልቲ ቁፅሪ ዘይብሉ ፖስትስ ኣንጻር ኤርትራ ኩናት ጥራይ ዝምህለል እዚ ትሪእዎ ዘለኹም ቁፅሪ ሓደ ኣበይ ከስከ ይቕመጥ ኣብ ኢትዮጵያ ዝቕመጥ መሲልኩም ንዓና እንታይ ይብሉና ነቶም ናይ ፀቀና ህዝብና ዘለና ኣብ ዲያስፖራ ኮይኖም ኣብ ደገ ኮይኖም ዝፃወቱ ዘለዉ እዮም ዝብሉና በዓል እሱ ኣበይ ይቐመጡ ኣለዉ ኣብ ስፔን ራይዎም ኩሎም ኣብ ደገ እዮም ዝቕመጡ ንሕና ሰራይ ኣነ ንኣብነት እዚ ሶፍትዌር ትመፀ ኢትስ ናቲንግ ምክንያት ፕሮፋይል ናተይ ኣብ ስዊስ ከም ዝቕመጥ ዝፍሉጥ እዩ ከምኡ ድማ ባንዴራ ናይ ስዊስ ኣለኒ ስለዚ ቦታይን ኩነታተይን ዝገልፅ ሰብ እየ
ብዙሓት ግን በዓል እዚ ስእሊ ናቶም ዲ ዋላ እንታይ ምዃኑ ኣይፍለጡ እዮም ባንዴራ ኤርትራ ካለዉ ብዙሓት ኤርትራውያን እዮም ዝኽተልዎ ዘሕዝነካ ኣነ ግን ብሎክ ብቐደማ ይክተሎኒ ነይረ ናቱ ሓበሬታ እውን ሕጂ ኣይመፀንን ይዓፅየ ስለ ዝኾንኩ ምክንያቱ ንዕኦም ክከታተሉ ረይቦም ኣብዚ ሓደ በሉ ኩሎም ቶም ፀረ ኤርትራ ኣብ ኢትዮጵያ እውን ኣይቅመጡን እዮም ግን ኤርትራውያን ድማ እንታይ ገብሩ ኣለኹ ረየኩም እየ ስለዚ ሓደ በሉ መዓስ ከም ዝኣተኻ ዘርእየካ እቲ ቦታ ትቕመጠሉ ዝነበርካ ላስት ታይም ናትካ ኣካውንት ኣበይ ከም ዝነበረ እዩ ዝነግር ቀፂሉ እዚ ትሪእዎ ኣለኹም እዚ ከዓ በቃ ንኤርትራውያን መዓልታዊ እናፀሓፈ ንዑባ ትራንኩሊቲ ገለ ዝብል ኤርትራውያን ንዑ ልቢ ጌርኩም ንዛተ ብላብላ እናበለ ዛረብ ኣበይ ይቕመጥ ኣሜሪካ ኦፍኮርስ መብዛሕትኦም ኣሜሪካ እዮም ዝቕመጡ ስለዚ ቀፂልካ ተሪኻዮ እዚኣ ሄርሜላ ብሩክ ቀፃል ኣንፃር ኤርትራ ተፅሕፍ እያ ኣበይ ትቕመጥ ፍራንስ ስለዚ ኣብ ሃገሮም ዝቕመጡ ካ ይመስሎም ገንዘብ ካዮም ዝኽፈሉ እዚኦም ላፕቶፕ ይወሃቦም እዚ ኣዲስ ኤክስ እስከይ ገለገለ ዝብል ቀፃል ኣንፃር ኤርትራ ኣብ ዘለንቀ ነገር ንዑ እንዶ ኤርትራውያን ንማኸር ክብል ጀሚሩ ኣሎ ምክንያቱ ብውሽጢ ዝወሃቦም መልእኽቲ ፖስት ከም ዝገብሩ ኣበይ ይቕመጥ ኣሜሪካ ኩሎም እዞም ትሪእዎም ዘለኹም እዚ ኣብዲ ብቕሩ ዝበዝሕ ግዜ ፀረ ኤርትራ ዛረብ ዝነበረ ኣሜሪካ ይቕመጥ ለንቀነሲ እውን ጀሚሩ ፍቅርን ሰላም ደይንገብር ክብል ጀሚሩ ኣሎ ኩሎም ፅሑፍ ተዋሂቦም ከም ዘሎ በዚኻ ትፈልጥ እዚ ሳልሳይ ቴድሮስ ዝብል ድማ ዝገደደ ሕልፍ ዝበለ ፅልኢ ናይ ኤርትራ ዘለዎ እዩ እዚ እዚኦም ትሪእዎም ዘለኹም ናይ ኩላቶም ኣብ ፅልኢን ክፍኣትን ቀዳማይ ዝኾነ ናይ ኤርትራ ድማ እዚ ቀደም ንኤርትራ ዝውድስ ዝነበረ ፓልፕ ፋክሽን ዝብል እሱ እውን ኣብ ኣሜሪካ እዩ ዝቕመጥ እዚ ኩሎም ፌክ ኣብ ዓዶም ከማና ይቕመጡን እዮም ተገምቲሎ እዚ ከዓ ትሪእዎ ኣለኹም ቀፃሊ ዝዕፆ ብሰንኪ በማሓሩ እውን ዝፅላእ ማለት እዩ ሃብቲ ዝግርሙ እዚ እኳ ብኣትሊስት ተዋሓደ ኣሜሪካ ከም ዝቕመጥ ይገልፅ ነይሩ እዩ እዚኣ ቅያ ትበሃል ከምኡ ኣብ ጣልያን እያ ትቕመጥ ኩሎም እዚኦም ትሪእዎም ዘለዎም ፀረ ኤርትራ እዮም ስለዚ ኣበይ ከም ዝቕመጡ ይርእዩ ኣለዉ ንሳቶም ግን እንታይ ገብሩ ጀሚሮም ብፍላይ ኤርትራውያን እንተለዉ እዚኣ ኣብ ፅሑሎም ኣይሆብ በፂሕዎ ክኸውን ከማን ምክንያቱ ኣብ ልዕሊ ኤርትራውያን ሓደገኛ ስጉምቲ ይሓቱ ከም ዘለዉ ኣብ ኢትዮጵያ ዘለኹም ኤርትራውያን እዚ ትሪእዎ ዘለኹም ሃብትሽ ገለ ኢሉ ነዚ ኤርትራ ዕርዲ ዝብል ኤሪ ኣይዲ ዝብል ባሶሪ ብዙሕ ፖስት ዝገብር እዩ ብዛዕባ ኤርትራ ኣብ ኢትዮጵያ ከም ዝቕመጥ ኣምሲሎም እጅፍ ዝኾነ ክሳብ ልዕሊ እዩ ስጉምቲ ንክውሰድ እዮም ዝሓቱ ዘለዉ ስለዚ ኣሕዋተይ ኣብ ኤርትራ ዘለኹም ነዛ ክፋል እዚ እቲ ኣካውንት ናቱ ኢትዮጵያ ከም ዝነበረ እዮም ዝነግሩ ዘሎ ኣይ ሆብ ኣብ ኢትዮጵያ ይህሉ ንኸውን ለብዋናተይ ድማ ክነግረኩም ኤርትራውያን ኣብ ኢትዮጵያ ዘለኹም ኣይኖም ሃገርኩም ክትፈትው ትኽእሉ ኢኹም ሃገርኩም ክትከላኸሉላ ትደልዮም ፕሊዝ ተጠንቀቑ እዚኦም ሰባት እዚኣቶም ንሓድሕዶም እዮም ዝቃተሉ ዘለዉ ስለዚ ንዓኻትኩም እውን ሓደጋ ክወጥቅኹም ይኽእሉ እዮም እንድሕር ናይ ግድን ኣብቲ ፖለቲካ ክትሳተፉ ደሊኹም ሜይቢ ኣብ ኤክስ ኮይንኩም ኣይተሳተፉቶም ካልኦት እውን ከምዚ ከታታቱ ይኽእሉ እዮም ስለዚ ኣብ ውሑስ ቦታ እንተዘየለኹም ጥንቃቐ ግበሩ ጥራይ ክብለኩም ዝደሊ ምክንያቱ ኣብ ናቶም ሕዛእቲ ኮይንካ እውን እትገብሮ ነገር ጥባሕ ንጎ ሕማቅ ክመፀካ ይኽእል እዩ ስለዚ ነዚ ሰብ እዚ ኣሲሮምሉ ኩላቶም ተተቀባቢሎም ናብኡ ክፅሕፉ ርኢ ኣለኹ ንፍዑ እዩ ንኤርትራ ዝከላኸል ብዙሕ ነገር ይፅሕፍ ነይሩ ግን ከም ትሪእዎ ዘለኹም ታርጌት ገይሮም ንዑ ክሃስይዎ ክፍትኑ ይኽእሉ እዮም ኣብ ዓዶም ክሳብ ዘሎ ድማ ከቢድ እዩ ክኸውን ኣብኡ ኣይሆብ ኣብኡ ይህልው ዝኸውን ኣብኡ ዘለኹም ድማ ፕሊዝ ነዚ ኣብ ፅሑሎም ተጠንቀቑ በጃኹም እቲ ፀገም ናብ ካልእ ሰብ ኣብ ናብ ካልእ ክበፅሓና ይንደለን ኢና ነቲ ዝብልዎ ዘለዉ ሳቶም ንክፋእ ዓጢቖም ተበጊሶም ዘለዉ እዮም ስለዚ ሓደራ ንቐፅል ካልእ ኣገዳሲ ዘሎ ዜና ድማ ንስማዕ ኣብ ልዕሊ ኢትዮጵያ ተሪር ዝተባሃለ መጠንቀቕታ ኣሕሊፍ ኣላ ኢትዮጵያ ኣብ ሩባ ኣባይ ተወሰኸ ግድብ ንምስራሕ ዝተፈላለዩ ምንቅስቓሳት ትገብር ብምህላም ከቢድ ምላሽ ካብ ካይሮ ክገጥማ እዩ ክትብል ግብፂ ኣጠንቂቐላ ሚኒስትር ሃብቲ ማይ መስኖን ግብፂ ዶክተር ሓኒ ስዋይለም ነቲ ብሁከት ዝመልኡ ምሕደራ ዓብዪ ግድብ ሕዳሴ ኢትዮጵያ ዝበሎ ዝገለጾ ምላሽ ንምሃብ መንግስቲ ኩሉ ዝከኣል ኩነታት ከም ዝጥቀም ኣመልኪቶሎም ቶሽካስ ፔልዌይ ዝተባሃለ ፕሮጀክት ምቁፅፃር ማይ ግብፂ ዝኾነ ማይ ንኸይባኽን ይስራሕ ከም ዘሎ ገሊጹ ማይ ንምፍናው ዝተወሰነ ውሳነ ንግዜን መጠን ዝኣትዉ ዋሕስታት ዝትንብየሉ ብመንገዲ እቲ ምፍሳስ ማይን 4 ቃልያት ቶሽካን ዝፈስስ ማይ ምስ ምምሕዳር ኒው ቫሊ ብምውሃድ ንፕሮጀክታት ሕርሻ ይውዕል ኣሎ ክብል ገሊጾሎም ዶክተር ስዋይለም ኣብ መንጎ ግብፂ ሱዳን ኢትዮጵያን ዝዋደደ ምሕደራም ካብቲ ሕዚ ዘሎ ሓደ ወገን ኣካይዳ ዘይኮነስ ንኢትዮጵያ ሓይሊ ንግብፂም ሱዳን ሕርሻውን ሓዊሱም ዝዓበየ ረብሓ መሃበ ነይሩ ክብል ገሊጹ ኢትዮጵያ ኣብ ቀረባ እዋን ካብ ዝተፋሰስ ኣባይ ወፃኢም ዲጋ ክትሰርሕ ከም ዝመደበትን እዚ ንዓና ኣይምልከተናን ኢሉ ይኹን እምበር ዝኾነ ኣብ መጻኢ ኣብ ውሽጢ ተፋሰስ ኣባይ ዝፍጠር ግድብ ግብፂ ኣብ እቲ እዋን ዝተፈላለየ ግብረ መልሲ ክትህብ እያ ኢሎም ካብ ግድብ ኢትዮጵያ ልዕሊ ዓቐን ማይ ንምፍሳስ ቶሽካስ ከም ትሪእዎ ዘለኹም ኣብ መንጎ ግብፅን ኢትዮጵያን ዘሎ ኩነታት ድማ መመሊሱ እናረሰነ ዝኸይድ ዘሎ ኩነታት ኢና ንርኢ ዘለና which is good ምክንያቱ እዚኦም ሃገር እዚኣቶም ምስ ኬንያ ፀገም ፈጢሮም ኣለዉ ንብል ኣለና ምስ ግብፂ በዚ መጠንቀቕታ ይወፅእ ኣሎ ምስ ጅቡቲ ዘሎ ምትፍናን ጥርዚ ዘሎ ምስ ኤርትራ ድማ ወራር ከካይዱ ይደልዩ ኣለዉ ካልኣይ ኣዝዩ ኣገዳሲ ሓበሬታ ባዕሎም ዘውፅዎ ኣብዚ ቀረባ እዋን
ቁጠባና ኢትዮጵያ ብፍላይ ብር ናቶም እዚ ናይ ኢትዮጵያ ፕሮፓጋንዳ ሚድያ እንታይ ኢሉ ብር ኢን ፍሪ ፎል ብር ናይ ኢትዮጵያ ላይክ ብቁልቁለት ብዘይ ፍሬኖ ዝኸይድ ዘሎ እዩ ዝብል ዘሎ ፍሪ ፎል Ethiopia struggle with record currency depreciation and imported inflation risk. ስለዚህ ጉዳይ ናይ ኢትዮጵያ መመሊሱና በአሰ ዝኸይድ ዘሎ እዩ ኣብ 2024 ወርሒ 7 ዝጀመረቶ ነቲ ካረንሲ ናታ ብፍሎቲንግ ሬት ከም ዝኸይድ ዝገበረቶ ኣብዚ እዋን እዚ እቲ ኩነታት ኣዝዩ ኣብ ከቢድ ደረጃ ወዲቑ ከም ዘሎን መናብሮ ናይቲ ህዝቢ ድማ ኣዝዩ ከቢድ ኮይኑ ከም ዘሎ እዩ ካብቲ ሽዑ ዝጀመረ ይብልለው rapid depreciation of ብር by more than 165% within just 15 months. أوش تأثرت حمش توارح كابتيد floating rate بر واقع نتواب عداقة كم زوسان زبلوه ساب حجي أوش تأثرت حمش توارح ترايسي بمئتين سوسان 50% كود كم زغالة. He further notes that the magnitude of the burst depreciation outside the formal banking system is even alarming. أبتسألم عداقة دما نابز قدد درجة يخيد كم زلو. سلزي تزكاية زلو كنتات نبحكي أسب بعد كم زغانا أبدا ما زناي برز أعطت رأي نفسه زغالة عبي شجر فتيرو له خمزلو إذا نجرزلو and there is nothing much you can do ونياتو كلو لا ونيتو كنا دما أبقى متتوه سزي although the depreciation boosted export ولا كات من كل قال نايت بعد إيران export كحجز انتقاله مبزحت زي كم مسؤول والله أو وش تعدي بوليتيكاوي شنكات سلا دفتر وينسقط سلا دفتر جن تزبي كبير بدهيو نتسرع دما نتزلوا بدهون خسجر كبير كون كم زغل أبقى قلت صبصبات كم زوج زلوا بر $100 لك تميت بر بس حلا زبل زرباو نسمع لنا سلزي it's incredible أبزوانزي تنرؤية زلنا كونتات مالتيو እቲ ኩነታት ካብቲ ብር ንላዕሊ ድማ በዚ ስምዕዎ ናፍንጫችን ላይ ቆጣሪ ገጥሞ ላየሩ ብቻ ነው ይቀር ላይ ለምን ተነፍሰው ወደ ውጭ ለምናስወጣውና ወደ ውስጥ ለምናስገባው መቁጠር ብቻ ነው ይቀር ብር እንደዚህ የተጠማ ብር እንደዚህ የተራበ ስርዓት እኔ ሰምቼም አይቼም አላውቅም ከ70 ሺህ ብርና ከ80 ሺህ ብር ተነስተሽ 700 ሺህ ብር ግብር ትላንት ላይ ሰማሁት ነው ማለት 70 ሺህ ብርና 80 ሺህ ብር ይከፍሉበት የነበረው ግብር 700 ሺህ ብር አምጡ ብለው ለመዝጋት የተሰለፉ ሰው ትላንት ላይ ሰማሁት በከፍተኛ ሁኔታ بحفشة كم نريد زلنا تي نايبر قوس ترايده كنا ولا نايتهم زيجاتات نايتي جبري كنتات ون أزيو أسكافي كنتات بزيو كم زلوا مهنياتو أبي بزح جبري كب كم زلوا ون تتساقط دما نتزلوا كنتات مليش نبز بقى سيوسو خم زلوا يزن جرزلوا أرجع كنتات دما كبزين أبزي نبأ أساس خيد زلوا every factor أبتشبي زلوا نا كيف أتراي زخيد زلوا زغير نجار وين أبصبو قص وزمت نجار بزنا economic كنتات يلن ናይ ወታደራዊ ናይ ፖለቲካዊ ኩነታት መመሊሱ ዝባላሽ ኻትሪ ቁጠባ ድማ ዝገደደ ናከሙ ዳይሬክሽን ዝኸይድ ዘሎ እቲ ህዝቢ ድማ ብጎረሩ ተሓኒቁሉ ወላ ትካል ዘለዎ ሰብ ሌላ ዓቕሙ ግብሪ ይመጾ ከም ዘሎን ካብ ጠገለይ ዝሓለፈ ምንሃር ናይ ግብሪ እውን ነቲ ህዝቢ ዝለዓለ ፀቕጢ ፈጢሩሉ ይብላሉ ንመለስና ብትግራይ ሕጂ ኣብ ትግራይ ከንታይ ይካየድ ኣሎ መጀመርያ በዚ ንጀምር ህዝባዊ ወያነ ሓርነት ትግራይ ማእኸላይ ኮሚቴ ውድብና ህዝባዊ ወያነ ሓርነት ትግራይ ንዝሓለፉ መዓልታት ኣብ ሕሉፍ ኣፈጻጽማ መደባት ህሉ ኩነታትን ቀጸልታ ኣንፈታትን መሰረት ገይሩ ከካይዶ ጽንሐ ስሩ ኣኼቡ ዛዚሙ ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ካብ 8 ክሳብ 13 ሕዳር 2018 ዓ.ም ኣብ ዘካየዶ ስሩ ኣኼባ ኣፈጻጽማ መደባት ኣፈጻጽማ ውሳነታት መበል 14 ውድባዊ ጉባኤን ህሉ كم نريد لنا هو حت وعلى غيره خمسة نبرة هذا أقداسي وعلى غيره نيرو من البعض برهان الفاتي زوجته حبري تاسك نسمع. زت غيرهم جمجمو ما في مجلسي ذي كاتتهم نجارات خمسة دور قصني يعني. مش أفتي أبز ما خلاه كوميتي زيجن تاي معزاوي كاريو حد عبي نجار مستر معكاب خمسة خيل أرينا له زي بتعمل زحبوس نجاريو تودبون خمودب ينصارر مهلاي زرقيو صار معكاب تخيلو فلاقع كم حوحة عينت مدماو زحز لنا يخونتات تودب برقص عينت تعويتو لابزنور وبقعت مسسكولي مالتي صور ما خلاكم تودب حوحات مستروخ عليكم جميل الله بزي قاتامي congratulations خلهم يدلي كل اندحراز قبرا ناي ما خلاكم تاخيوا يكون جمجام يكون زخونه يكون ناي ودم حوحات اخيوا
ሕጂ ከምዚ ንሪኦ ዘለና እዚ ዋዕላ ናይ ህወሓት ብዙሕ ነገራት ሓበሬታ ንደገ ከውፅእ ኣይከኣለን እንታይ ከም ዝነበረ እውን ብርግፅ ኣይሓበረን እዮም ዝብሉ ዘለው ብቋንቋ ናይ ተጋሩ ድማ ሓደ ካብቲ ህነም ተደጋጋሚ ተዛረብኩ ኣብ ትግራይ እቲ ፀገም ኩሉ ነገር ደገ ስለ ዝወፅእ ፈታውን ፀላእን ንፈልጦ ማለት እዩ ስለዚ ሓደ ነገር ክሰርሕ ተኮይንካ ምስጢራውነት ክህልወካ ኣለዎ ልዕሊ ኩሉ ስትራቴጂ ናይቲ ወታደራዊ ስትራቴጂ ምስጢር ክኸውን ዘለዎ ሕራይ ብዛዕባ ቁጠባካ ተዛረብ ምክንያቱ ሞመንተም እውን ክትፈጥር ስለትደሊ ቪዥን ናትካ ራእይ ናትካ ቁጠባ ኩሉ ግዜ ክትዛረበሉ ኣለካ ምንታን ሰብ እውን ክስዕቦ ሰብ እውን ክርዕሞ ስለትደሊ ወታደራዊ ስልቲ ግን ናይ ሰብ ባይን ዘድልየካ ኣይኮነን ምስጢር ክኸውን ክኽእል ኣሎ ስለዚ ኣቡታት ዓብ ፀገም ነይሩ እዩ ብካሊእ ወገን ከብ ወገን ተጋሩ ዝመፅእ ዘሎ ኣገዳሲት ነገር እዚኣ እስከስምዕዋ ሃይለ ደደቢት ድበላያ ልና ልኢ ኩሎ ሽማግለታት ልኢ ኩሎ ሰጥቶ መቀበል እውን ክብለኩም እዩ ንዕና ባይ እተው እውን ክብለኩም እዩ ከምቲ ኢልኩም ዝነበረ ንዕና ኢትዮ ቴሌኮም እተው ክብል እዩ ሰጥቶ መቀበል ኢሉ ከኣቲ እዩ ብዝኾነ ይኹን መንገዲ ንዓና እንዳባልዕ ኸዲ እንኮ መድሕን ንህዝቢ ትግራይን ንህዝቢ ኤርትራን እንኮ መድሕኑ ዝነበሮ ታሪኻዊ ኣፈላላይ ያው ታሪኻዊ ኣፈላላይ እውን ኣይኮነ ናይ ሓፂር ግዜ እዩ ናይ መራሕቲ ናይ ፖለቲካዊ ኣፈላላይ ኣልዮም እቲ ህዝቢ ሓደ ገይሮም እንተኾነ ይሓውስዎ ተዘይኮነ ግን የደጋግፍዎ እዚኣ ጌርካ እንተዘይተኸይዳ እመኑኒ ትግራዋይ እውን ኤርትራዊ እውን ዝጠፍኣሉ መንገዲ እንዳተመቻቸወ እዩ ዝኸድ ዘሎ በቃ ነዚ እንዳተለቐማ ህዝቢ እንዳተለቐመ እንዳጠፈ ቅርሲ ቅርሲ ትግራይ ታሪክ ትግራይ ተበሊዑ ተወሪሩ ባሕሪ ኤርትራ ተወሪሩ መሬት ተምኪኖም እንደገና ናታ ተመስፊሮም ዝነብሩሉ ሕልሚ ዘለዎም ሕልሞም ንሱ ይኾን ደይኾንን ግን ንሕና ከመይ ንሰርሕ ከመይ ንጣመር ከመይ ንተሓጋገዝ ከመይ ንከሓሓስ ቅድሚ ሕዚ ዘጥፋእና እንትሃሊ ርግፅ ህዝቢ ትግራይ ከመይ ይካ እዛ ዘረባ ናይ ሃይለ ደደቢት ሚድያ ማለት እዩ ብዙሕ ሰብ ኣዘራቢት ኮይና ኣላ ስለምንታይ ሃይለ ይኹን ካልኦት ተጋሩ ከምዚ ዓይነት ዘረባ ዝዛረቡ ዘለው እንድሕር ኢልካ ድማ ኣገይን ነዚ ኩነታት እዚ ፅምዶ ክርዳእካ እንድሕር ኮይኑ ሓንቲ ስጉምቲ ንውሽጢ ክትኣቱ ካብቲ ቀደም ትሓስቦ ዝነበረካ ሓንቲ ስጉምቲ ደይብካ ክትሓስብ ኣለካ እንታይ ማለት እዩ ብዓይኒ ናይ ተጋሩ ኤምፓቲ ይብልዎ እዚ እንድሕሪ ፅምዶ ክትገብር ኮንካ ብሓደ ክሰርሕ ኮንካ ንዓኻ ዝጥዕመካ ጥራይ ዘይኮነስ እቲ ምሳኻ ፀሚዱ ዘሎ ንነገራት በናይ ኣተሓሳስባ ክሪኦም ከም ዝኽእል እንታይ እዩ ሕጂ ክብለኩም ደልየ ዘለኾነ ኤርትራን ትግራይን ፅምዶ ገይሮም ኣለዉ እንድሕሪ ኢልና ፅምዶ ድማ ኣዝዩ ኣገዳሲ ንህላዌ ንክመፀና ዝኽእል ኩናት ንቐፃልነት ከምኡ ድማ ንወለዶታት ዝቐፅል ስትራቴጂካዊ ክኸውን ድሕሪ ኮይኑ ስለምንታይ በዓል ሃይለ ከምዚ ይዛረበሎ እንድሕሪ ኢልካ እቲ ኣብይ ኣሕመድ ደውፅኡ ዘሎ ኤርትራን ኢትዮጵያን ኣብይ ኣሕመድ ብመንገዲ ኬንያ ገይሩ ምስ ኤርትራ ይዘራረብ ኣሎ ዝብል ዘረባ ንዓታቶም ስግኣት ክፈጥረሎም ንቡር እዩ ስለምንታይ ከም ኩሉ ግዜ ዝብልዎ ሻዕብያ ኩሉ ግዜ ኣርሒቑ ዝጥምት ስለ ዝኾነ ዘዋፅኦ መንገዲ ክገብር ክእል ዝብል ፍርህ ኣለዎ ትማሊ ኢና ኣብ ውግእ ነርና ስለዚ ከምዚ ዓይነት ስምዒት ክስምዖም ኣነ ይርዳእኒ ስለምንታይ ድማ ከምኡ ኢሎም ክሓስቡ ክኢሎም ቢካዝ ናይ ኣቢ ኣካይዳ ስለ ዝርእይዎ ዘለው ኣቢ ዝኾነ ዋጋ ገይሩ ምስ ኤርትራ ዕርቂ ክፈጥር ክእል እዩ ንሕና ድማ መንጎ ክንተርፍ ንኽእል ኢና ዝብል ፍርህ ኣለዎ ስለዚ ሓንቲ ነገር ግን ክርድኦም ዝኽእል ኤርትራ ምስ ኤርትራ ቅኑዕ ዝኾነ መትከላዊ ኣተሓሳስባ ክገብሩ እንተጀሚሮም መንግስቲ ኤርትራ ሲ ኣብ ንዖም ሕሊፉ ክጉሕፎም ከም ዘይክርድኡ እዩ እዚ ስለምንታይ እዛ ፀገም እዚኣ ካበይ መፅያ ከም ዘላ ስለ ዝርድኦ ዘሎ ንህዝቢ ትግራይ በታ ነሳቶም ዝዛረብዋ እምበር መንግስቲ ኤርትራ ኣብ ልዕሊ ህዝቢ ትግራይ ፀላ ሃልይዎ ኣይፈልጥን እዩ ሕጂ ንተጋሩ ብፍሉይ ንምጥቃዕ ወይ ንምድኻም ንኤርትራ ከም ደይዋፅ ኣይፈልጡ እዩ እቲ ኢሊት ዝኽተሎ ዝነበረ ፖሊሲ ቀደም ኣብ ልዕሊኡ ይፅል ኣሎ ኣብ ልዕሊኡ ስትራቴጂካዊ ስጉምቲ ክውሰድ ይደሊ ነይሩ እዩ እሱ ድማ ተሃሪሙ እዩ ስለምንታይ ተሃሪሙ ኣብ 4 ኪሎ ዘሎ ስርዓት ቀዳማይ ፀላኢ ናቱ ነቶም መራሕቲ ናይ ህወሓት እዩ ዘሎ መንግስቲ ኤርትራ ድማ ስግኣት ናቱ ዝነበረ እዚ ኣብ 4 ኪሎ ኮይኑ ብዙሕ ከርተት ዘርአዮ ኢሊት ማለት እዩ ካብ መቐለ ንኣዲስ ኣበባ ደጊሙ ተመሊሱ እታ ናይ ቀደም ነገር ክትምለስ ስለዝኾነ ኣይደለዩን ነይሩ ስለዚ ሕጂ ኣዲስ ኣበባ ናይ ምምላስ ተኽእሎ ዘሎ ስለተዓለየ እቲ ኣብ ኣዲስ ኣበባ ዘሎ ድማ ንዖም ከጥፍእ ዘለ ስለ ዘሎ ንሶም ክጠፍእሉ መንግስቲ ኤርትራ ረብሓ የብሉን እቲ ስትራቴጂ ክሳብ ዝቐየሩ ኣካይዳ ኣተሓሳስባ ክሳብ ዝተቐየረ ኣብ ትግራይ ዘሎ ፖለቲካዊ ኢሊት እውን እንተኾነ ኤርትራ ስጋት ኣይኮነን ምክንያቱ እሳቶም ኣይኮኑን ፀገም እቲ 4 ኪሎ እዩ ፀገም እዚ ኣብ 4 ኪሎ ዘሎ ፓወር ሃውስ ወይ ናይቲ ፓወር
ተቆጻጻሪ ንሱ ይትጸገም ነኤርትራ ዝኾነላ ስለዚ እቲ በዓል ሃይለ ዝስምዖም ዘሎ of course እቲ ክንተሓዋወስ ዶ ሓደ ገለገለ ዝብል እዚ አጀውጀው እዩ of course he speaking to his ናይ ትግራይ ናር ኦዲየንስ ንዑም ይዛረብ ዘሎ ቡጌርና ኢና ንሪኦ ኣነ ከም ኤርትራዊ እዚ ዘረባ እዚ ዘይወሓጠለይ ዘረባ እዩ ክልተ ሃገር ኢና ንሕና ተወዲሎ period there is no discussion there ተጋሩ እዮም ትግራይ ትበሃል ክልል ኣላቶም ተኺልኩም ድማ ሃገር ክትገብርዋ ትኽእሉ ኣምላኽ ሓግዝኩም ኤርትራ ግን ሃገር እያ ኣብ ጉዳይ ናይ ኤርትራውነት ድማ ምድርዳር ዝበሃል የለን ልክዕ ከምቲ ኣቢ ልኡላውነትና ክትንክፍ ዝፍትን ዘሎ ሰጥቶ መቐበል ኢትዮጵያ ቴሌኮም ኢትዮጵያን ኤርላይንስ ብልኡላዊ መሬት ናትና ይቅየርን እዩ ስለዚ ኣቡታት ኤርትራ ኔጎሽት ክትገብር ትኽእል እያ ዝብል ግምት የብልናን ከጋጥሞን ዝኽእል ኣይኮነን ብግምታሉ እቲ ኩነታት እኮ ቅድመይኹም ኣወል ክነግረኩም ፀኒሑ እዩ መጠንቀቕታ ክህበካ ትግራይ ክትጎዛዝየሉ ዝሓሰብካዮ መጋዛት ኩሉ ተፈሊጡሎ ምስ ወዲ ወረደ ባዕፁ ዝገበርካዮ ኣኼባ ተኻሊኡ ወዲ ወረደ እውን ወላ እኳ ተወላዋል መርገፂ ሒዙ እንተሃለወ ክንደየናይ ኣብ ምሻጥ ትግራይ ከይሰማዕ እዚ እውን ሰሊኹ ዝመፀኒ ምስጢር እየ ዝነግረካ ዘለኹ ካልእ እዛ ስእሊ ምስ ወዲ ወረደ እውን ኮነ ኢልካ ንወዲ ወረደ ኣብ መሪሕነት ሕወሓት ጥርጣረን ምፍጣርን ኣብ ህዝቢ ትግራይ ተነፅሎ ንምግባርን ኮይና ብኣጋጣሚ ዘይኮነት ብስውር ጥበብ ዝፈነኻያ ምዃና ተፈሊጣላ ኣስተውዕሉ ተጋሩ ወዲ ወረደ ካብ ኣብይ ፀኺታ ዝተዋህበቶ ተልእኾ ግን ከዓ ምፍላጥ ዘድልያ ሓንቲ እያ ንትግራይ ምዝንጋዕ ኣብ ክልተ ዝመቓቐለኩም ዘሎ ጉዳያት ዲዛይን ድዩ ፈቓቕ ምስ ፈጠርኩም ድማ ዝያዳ ነቲ ጋግ ከግፍሖ ጻድቃን እቲ ናይ ጋኔን ተልእኾ ተዋሂብዎ ኣሎ እታ ፀወታ ከምዚያ ዲዲአር ባሕራ መሬት ክጅመር ሰራዊት ቲዲኤፍ ናብኡ ኸይድ እቲ ስሙር ሓይሊ ተመጢጡ ክብተኽ ውናት ኣብ ክልተ ባይቶና ኣብ ክልተ ኩለን ውድባት ኣብ ክልተ ብዓብዪ ሕወሓት ኣብ ክልተ ሰራዊት ኣብ ክልተ ትግራይ ብዓባያ ኣብ ክልተ ገማሚዕኻ ነቲ ዝተረፈ ሕወሓት ምድኻም ዝብል ድሮ ተዓዊቶምሉ እኳ እንተጸንሑ ብሓደነት ሰራዊት ናብ ንቡር ክምለስ ተቓሪቡ ዝነበረ ቁመና ሕወሓት ዳግማይን ምስንጣቑ ግን ብውሽጥኹም ወፍሪ ተጀሚሩ ኣሎ ነዚ ንምግባር እምበር ወዲ ወረደ ንምዝንጋዕ ተሓፂ ዘሎ መምኽኔታታት እንዳቕረብካ ንሕወሓትን ሰራዊትን ምዝንጋዕ ኣብቲ ቀንዲ ዕማሙን ዋኒኑን ንኸየድህብ ኣንፈት ዝጥምዝዝ መደባት እንዳሃብካ ምዝንጋዕ ትብል ኣላሞ ስለዚ ኣወል ጽቡቕ ገይሩ ነጊርኩም ነይሩ በዓል ሃይለ እቲ ዘሎ ኩነታት ኣንቢብኩም ነቲ ህዝብኹም ሞቢላይዝ ምግባር ትዛዕበየ ስራሕ ናትኩም ይኸውን ኤርትራን ትግራይን ዝነበረ ቅርሕንቲ ኣብ ዝሓፀረ እዋን ናብዚ ደረጃ ክመፅእ ዝብል ሓሳብ ብፍላይ በቶም ፀላእትና ኣይነበረን ፍፁም ዘለኣለማዊ ፅልኢ ተኺልና ኢና ንደልዮም ኣጀንዳታት ክሳብ ነሳኻ ዝኽልቲኡ ህዝቢ እዚ ኣብ ፅልን ኣብ ቅርሕንትን ክፀንሕ ይኽእል እዩ ሓደ ካልኣይ ዝኾነ እዛ ዘረባ እዚኣ ፅቡቅ ጌርኩም ተረዲእኹም ኣለኹም እታ ናይ መወዳእታ ካብዛ ሃገር እዚኣ ተስፋ መቁረፂት ክትከውን ትኽእል ዝበልዋ ብዙሓት ኢትዮጵያውያን ማለት እዩ ኢትዮጵያውያን ባዕሎም ከም ተስፋ መቁረፂት ዝወሰድዋ ብፍላይ ኣምሓሩ ማለት እዩ ኣብዚ ናይ ኢትዮጵያ ማራቶን ዝበሃል እዚ ኣዶናይ ዝበሃል ቬሪ ፌመስ ዘሎ ቲክቶከር ኣብቲ ውድድር ናይ ኢትዮጵያ ባንዴራታ ቀይሕ ብጫ ቀጠልያ ዘለዋ ንዓዓ ኣብ ገፁ ተለኺዋ ስለ ዝመፀ እቲ ኦሮሞማ ድማ ኦሮሞ ኣብቲ ኣዲስ ኣበባ እዛ ባንዴራ እዚኣ ከጥፍዋ ይፅዕሩ ስለ ዘለው ሕኸኽ ኢሎሞ ላይፍ ከሎ ክሓካ ከሎ ስለተረኣየ ኣብ ገዛ ሃገሩ እታ ኦሪጂናል ባንዴራ እውን ዝተኸልከሎም ብምባል መረረ ናይ ህዝቢ ዝተሰምዓሉ ፍሉይ ኣጋጣሚ እዩ ስለዚ እዚ ትግራዋይ እዩ ግን ከም ኢትዮጵያዊ ኣክት ስለ ዝገብር ዘሎ ንህዝቢ ኢትዮጵያ ድማ ኬተር ዝገብር ስለ ዘሎ ኣብዚ ዝሓለፈ ድማ ውድድር ነይሩ ዓብ ፌመስ ኮይኑ ዝነበረ እዩ ብዝኾነ ነዛ ባንዴራ ሕጂ ብዙሕ ኣታክ ክመፆ ከም ዝኽእል ዋላ እኳ ኣልይዋ እንተሎ ፖለቲካዊ ኣጀንዳ ክትከውን ስለ ዝኻለት he's going to face a big trouble I hope ኣብ ካልእ ሓደጋ እውን ኣይወስድዎን ምክንያቱ ነቲ ሃገር ኣብ ሰንኮፍ ዘላ ዓብ ፖለቲካዊ ምምቕቓል መፍጠሪ ክኸውን ገሊኦም ከተባብዑ እዮም ብዙሓት ዝሕዝን ኣጋጣሚ ኣጋጢሞ ክብሉ ከሎ እቶም ካልኦት ድማ ደይ መደይ ኢሉ ዝገበረ እዩ ነቲ ሃገር ንምፍራስ ምባል መንጎ እትዮም ኣብ ሓደጋ ከይውድቕዎ እውን ዘፍሪ እዩ ግን እዚ እውን ነፍሱ ዝኻለ እታ ኢትዮጵያ ዋላ እውን ዝኾነ ይኹን ኣጋጣሚ ናይ ሓድነት ተፈጥረላ ሓድነት ክፍጠረላ ዝኽእል ኣይኮነን ምክንያቱ ኣዝዩ ተቃራኒ ዝኾነ ኣጀንዳ ዘለዎ ሃገር ስለ ዝኾነት ካብዚ ቀፂልና ሓንቲ ሂበ ክሓልፍ እየ ናብቲ ዜና ዓወታት ናይ ብሔር ቋንቋ ገይረ ከምኡ ዝወስዶ ከም ኤርትራዊ ቋንቋ ገይረ ዝወስዶ
because እዚ ኣብ ናይ ተጋድሎ ሓርነት ኤርትራ ቀዳማይ ሃገራዊ ጉባኤ ትግርኛ ከም ሃገራዊ ቋንቋ ስለተመርጸ ምርጫይ ስለዝኾነ ድማ በምንም ተኣምር ኣሕሊፈ ዝህቦ ጉጅለን ቀቢላን ካልእን የለን ከም ኤርትራዊ ሓበነዩ ኣብ ማንም ትግርኛ ከይተቃልሐ ከሎ ኣብ ኤርትራ ይኹን ቋንቋ ሃገር ተፈሊጡ እሞ ኣዝዩ ዘሕብነኒ እዚ ቋንቋ ዝብል ናይ ዓለም ክገብሮ ይስቃልስ ነይሩ ማለት እዩ ናይ ኤርትራ ዘይኮነ ስለዚ ኣዝዩ ዘሕብነኒ ቀሊል ነገር ኣይኮነን ስለዚ ነዚ ባህሊ እዚ እዚ ሕብረተሰብ እዚ ፀሓዩ ምዃኑ ዝርዳእ ካብኡ ላዕሊ ቃል የብለይን እንተዝህልዎ ንበልኩ ግን ዓቕሚ የብለይን መቸም አብራር ብዙሕ ሰብ ኣብ ፖለቲካ ኢዱ ዘእተወ ደራፋይ ኩሉ ግዜ ይድፅላእ በቲ ሓደ ወገን ኣብራር ግን ወላ እውን ተቃዋማይ ከሎ ዝፍቶ ሰብ እዩ ስለምንታይ ዘፍቱ ስራሕ ስለ ዝሰርሐ ጥራይ ዘይኮነ ዘፍቱ ኣተሓሳስባ ስለ ዘለዎ ናይ ኤርትራ ናይ ብሓቂ ዘፍቅራ ሰብ እንተሎ ኣብራር እዩ የስ ናይ ፖለቲካ ኣተሓሳስቡ ካልእ ክኸውን ይኽእል ግን ናይ ኤርትራ ኩሉ ደርፍታቱ ስራሓቱ ናይ ኤርትራ ዘኽብር ናይ ኤርትራውያን ዝሕጉስ መንፈስካ ሓፍ ዘብል ኣብ ፍቅሪ ይኹን ኣብ ሃገር ናይ ብሓቂ ለባም ዝኾነ ሕጂ ድማ ናይ ቋንቋታት ሽጣራ ናፈጠሩ ነቲ ህዝቢ ክመቃቅልዎ ኣብ ዝፍትኑ ዘለው ዕጭ ነሳእኩም ትግርኛ ናይ ሃገራዊ ቋንቋ እዩ ትግርኛ ብስነ ጥበብ ይኹን ብከምኡ ተማሂርና ዝዓበና ኣኽብሮት ኣለና ኣነ ካሊእ ቋንቋ መበቆል ቋንቋ ደይ ብለየን እዩ ግን ትግርኛ ስለዝጠፍአ ብለየን ዝዓቢ ኮይኑ ኣይስምዓንን እዩ ትግርኛ ክዓብሎ ነቶም ካልኦት ቋንቋታት መሰል ሂብካ የመላኻ ንኽምዕብሉ ትግርኛ ድማ ኣገዳሲ ቋንቋ ብኤርትራ ክኸውን ይግባእ ምክንያቱ ዓረብ ቋንቋ ናይ ኤርትራ ኣይኮነን ረሻይዳ ኣለዉ ዓረብ ግን ኦፊሻል ቋንቋ ዝኸውን ምስ ዓለም ካራኽበና ስለንደሊ እዩ ትግርኛ ግን ቋንቋ ናይ ኤርትራ እዩ ስለዚ ዝበዝሐ ሰብ ዝጥቀመሉ ስለዝኾነ ክዕቀብን ክዓብን ዝግብኦ እዩ ዝበሎ ትኽክል እዩ በቲ ኮይኑ በቲ እቲ ኩነታት ነዚ እናኾነ ናብቲ ዜና ናይቲ ዘሐጉስ ዜናታት ድማ ክንሰግር ግዜ ወሲድ ኣለኹ ከማን I didn't want to go this far but sometimes it is it's going to መለሳል At an Eritrea 1-2 are we looking at an Eastern African one Sports news, Eritrea asserted their dominance on the Road Cycling African Championship as they won their fourth consecutive African title at the 19th edition of the Continental Showpiece in Kwale County, courtesy of Merhawi Kubus. It was a double delight for the African cycling powerhouse as they retained their junior title thanks to Awet Aman's breathtaking performance. Kudus crossed the line after 3 hours, 53 minutes and 6 seconds. Aman finished second overall as Algeria's ናይ ብሓቂ እዛ ዝሓለፈት ውድድር ድራናያ I don't know መግለፂ እኳ ኢኻ ዘይትረኽበላ እዞም ሰባት እዚኣቶም ናይ ብሓቂ ኣኽሪዖምና ብቐሊል ክትሰግሮ ትኽእል ኩርዓት ጥራይ እውን ኣይኮነን it's just incredible performance ብዝኾነ ይኹን መንገዲ ሓሳብ ልብና ገሊፅና ከማን ክንፀግቦ ዘይከኣልና እዩ ምክንያቱ ናይ ብሓቂ ኣብ ደረጃ ዓለም ሃገራዊ ማልያና ብከምዚ ዓይነት مهابتهم نبحق أنس مرهاوي أبزي أمسية سلز نبركو نبحق ززارب كوسب كمهانو نخلهم يزفتهم قل مرهاوي was a very nice intelligent person intelligent مهانو لما ولا تأمل على قناته تاريخ هايون it shows some sort of intelligence هبتو الدر مالتيو سزي I'm very happy I'm very proud of them عوت وين زجبرو سرح مدهاني زجبرو سرح كالود قانتات زجبرو ودما كاب كل دما كلت يوم champion يوم كينهم مرهاو قدوس هبتنا عبيتي عوت أمان دم أبتناي ناشتو سلزي كلت يوم نا UCI فلو شلمات مالتيو شامبيون أفريقيا خوينا مالو أبتناي عبيت ناشتون كم زعينة عود دما عود دراروم زخون من سياتنا نبي حكي حقسنا أب كل زلهم دما تبابعوهم دي should go viral بفلاي حجراو مالي أجرام زوم سو عود العلم ما نم كان خبريك بأنا بزي قد سابينا بوتايو نبي حكي كنقر علون كنزللون زقبانايو نكو حقوسكم جگانو نمرهاوي ني دتندق انستيو زنبرا كم دما نعوت نخلاتهم انكو عبزب كعكم كلهم يدلي thank you very much again سلاديس اقبكم ساخه قبل لكم بليز لايك قبروا شير قبروا سبورت قبروا ابزز لو دما اتبابعوهم اب فيسبوك اتبابعوهم اب تيك توك اتبابعوهم اب كله اتبابعوهم نتوم نعم بروموز قبروا زلو دما حجزوا صبو نغير كنقبر منتا
Oh my, Algeria does not have a response. Eritrea taking the lead. It has been decided. From the very start, it has been decided. And it is not going to be a sprint, ladies and gentlemen. It is not going to be a sprint finish. P1, 2, and 3 have been decided. Oh my goodness, what are we witnessing right now? Brotherhood at its finest. Look at them holding hands. What an emotional moment for the Israel. What a emotional moment for Eritrea.